ክቡራን ሰማዕትና፣ ደሓን ዶ ቀኒኹም? እዚ ድምፂ ኤርትራ CKDU 88.1 FM ካብ ካናዳ ከተማ ሃሊፋክስ ዝመሓላለፍ ዘሎ ናይ ነጻ ማይክ መድረኽ እዩ። ነዚ ናይ ነጻ መድረኽ ተዛረብ ንዝብል ኣብዚ ህሉው ኩነታት ኣብ ልዕሊ ኤርትራውያን ኣብ ስደት ደገፍቲ ስርዓት ኤርትራ ዝወርድ ዘሎ መጥቃዕቲ ናይ ቴሮሪዝም ተግባራት፣ ከምኡውን ኣብ ልዕሊ ጋዜጠኛ ኣማኑኤል እያሱ፣ ከምኡውን ኣብ መንጎ ኣመንቲ ክርስትናን ናይ ተዋህዶ ኣመንትን ኣብ ነንሕዶም ዝወርድ ዘሎ ጎንጽን ቅትለትን ርእይቶኹም ክትህቡ ንዕድም። ዝሓለፈ ሰሙን ቅድሚ እቲ ስሩዕ መደብና ንቁሩብ ደቓይቕ ብዛዕባ እዚ ኣብ ልዕሊ ጋዜጠኛ ኣማኑኤል እያሱ ዝተገብረ እከይ ናይ ቴሮሪዝም ተግባር ኣልዒልናዮ ነይርና። ሕጂ እውን ርእይቶኹም ክትቅጽሉ እናደገምና ንዕድም። ከምኡ እውን እዚ ሕጂ ኣብ እስራኤል ኣብ መንጎ ክልተ ኣመንቲ ቤተ ክርስቲያን ተዋህዶ በቶም ደገፍቲ ናይ ስርዓት ካብቶም ኣመንቲ ናይ ተሓድሶ ዝበሃሉ ከም ተቃወምቲ ዝፍለጡ ብገለገለ ሰባት ናይ ቴሮሪስቲ መቕተልትን ናይ መቕተልቲ ፈተነን ከም ዝተወስደ ብመንገዲ መቓልሕ ብዙሓን ይረአን ይስማዕን ኣሎ። ዕድለኛታት ኢና። እዚ ዝተገብረ ናይ መጥቃዕቲ ስጉምቲ ኣብ መንጎ ኣመንቲ ምስልምናን ክርስትናን ዘይምዃኑ ኮይኑ ነይሩ እንተዝኸውን፣ ንሕንዋትና ኣስላም ንኸነጸልም ጎቦ እምባሶይራ ንምዕኳሩን ኣይምሕፈረናን ነይሩ። እዚ ግን ኣብ መንጎ ክልተ ኣመንቲ ናይ ሓደ ሃይማኖት ብምዃኖም፣ እዚ እከይ ተግባር ናይ ቴሮሪዝም ኢልና እውን ኣይኮነንናዮን። ናይ ቴሮሪስት ተግባራት ሓደ ካብቲ ሓደ ዝፍለ የብሉን። ኤርትራዊ ደገፍቲ ስርዓት ዝወስድዎ ዘለዉ ስጉምቲ ተግባራት ናይ ቴሮሪስት ስለ ዝኾነ፣ ዝኾነ ክሲ ኣብ ልዕሊኦም ዝቐርብ ኣብ ቴሮሪዝም ተመስረተ ክሲ ክኸውን ኣለዎ። እንተ ደኣ ጭብጢ ሃልዩና፣ እቶም ደገፍቲ በቲ ኣብኡ ዝርከብ ኣምባሳደር ተላኢኾም ኮይኖም ከኣ ብሕጊ ከምቲ ኣብ ልዕሊ ኤምባሲ ናይ ኤርትራ ኣብ ካናዳ ዝተወስደ ስጉምቲ ካብ ካናዳ ከም ዝስጎጉ ዝተገብረ፣ ኣብ እስራኤል እውን ተመሳሳላይ ስጉምቲ ምውሳድ ይከኣል እዩ። እንተዘየሎ፣ ጎንጺ ሓንሳብ ሓንሳብ መፍትሒኡ ጎንጺ እዩ። ኣብ ልዕሊ ዝኾነ ይኹን ኤርትራዊ ደላይ ፍትሕን ሕግን በቶም ደገፍቲ ዝውሰድ መጥቃዕቲ ኣብ ርእሲ ኩላህና ከም ዝወረደ ብምዃኑ ኣሚንና ብትብዓት ክንገጥሞምን ክንምክቶምን ኣለና። ሎሚ ምሸት ነጻ ማይክ ኮይኑ ርእይቶኹም ነቲ ኣብ ልዕሊ ተቓላሳይ ጋዜጠኛ ኣማኑኤል እያሱ ዝወረደ ናይ ምፍርራሕ ናይ ቴሮሪዝም ኣክት ከመይ ትርእይዎ? እዚ ኣብ ልዕሊ ኣመንቲ ተዋህዶ ቤተ ክርስቲያን ኣብ እስራኤል ዝተገብረ ናይ መቕተልቲ ስጉምቲ ርእይቶኹም፣ ናይ ኢትዮጵያ ፕሮፓጋንዳ ሳዕቤናቱን፣ ማለት ንኤርትራ ከም ናታ ኣካል ገይራ ትዕንድረሉን ትዛረቦም ዘላ ናቱ ሳዕቤን እንታይ ይኸውን? ኣብዚኤን ከምዚኤን ዝኣመሰላ ጉዳያት ርእይቶኹም ክትህቡ ንዕድም። ናዝ የማነ፣ የቐንየለይ። ሄሎ፣ መን ክብል? መርሐባ ናዝ፣ ከማል እዩ። أهلا وسهلا يا معلم. أهلا وسهلا يا معلم المعلمين. شكرا يا حبيبي. ሰላም ንኹሉ። ኣማን፣ ጸገም የለን። ቁሩብ ድንጉይ ኢለ እዛ ሙዚቃ ናይ ገዛውትኻ ኣርኪበያ ዘለኹ፣ ግን ምእንቲ ኣብ ገፊሕ እንተ ኣሽሙታት ህውተታ ምእንቲ ከይንኣቱሲ እተን ደሓን ክትኣቱ ኣለካ። እዛ ናይ ባሻውል መጀመርያ ክነግረካ፣ እቶም ደቂ ባሻውል እቲ ጥልያን ክመጽእ ከሎ ፋስን እምንን በትርን ሒዞም ተቓሊሶሞ ነይሮም እዮም። ኣብ ሰዓት እዚ ኸኣ ነዚ ስርዓት ሓሞስና ፈሲሱ ኣብ ማእኸል ሃገርና፣ ኣብ ማእኸል ስደት፣ ኣብ ነጻ ዝኾነ ሃገር እንዳተቐመጥና ክደፍኡናን ክሓርዱናን ከብልዎ ኸኣ ተቢዕና ክንቃለሶም ኣይከኣልናን። ኦኬ፣ ጎ ሄድ። ናይ ኣባሻውል ታሪኽ ይኣክል። ጽቡቕ ኣለኻ፣ ታሪኽና እዩ ኩሉ፣ ግን ምእንቲ ቁሩብ ንጽር ክብላልና እሞ ደፊርና ምእንቲ ክንኣቱሲ፣ ገለ ሰለስተ ኩርናዓት ጌርና ተቕረብናዮ እንዳሓይሽ፣ ሓደ ውሽጣዊ ሃገራዊ ኩነታት፣ ካልኣይ ከኣ ኩነታት ወጻኢ፣ ሳልሳይ ከኣ ኩነታት ዞባና ኣብ ኢስት ኣፍሪቃ ዘሎ። ኦኬ፣ ንሳተን ኣክቹዋሊ ቀዲምካኒ መጺኻ፣ ድሓር ከኣ ክረኽበካ ኣይከኣልኩን እምበር፣ ንሱ ርእሱ ዝኸኣለ ኣናሊሲስ ንክትገብር ንዝመጽእ ዘሎ ሰንበት ዓዲምካ ኣለኻ፣ ግን ኣይደወልኩልካን። ሕጂ ኣቲኻ ካብ ኣለኻ ክድውለልካ እየ። እተን ዘድልያ ዘለዋ ኩነታት፣ ህሉው ኩነታት ኣብ ቀርኒ ኣፍሪቃ፣ ብፍላይ ኣብ ኤርትራ፣ ኤርትራ ኣብ ናይ 30 ዓመታት ብዙሕ መስዋእትን ኣካል ስንኩላትን ዘምጸት ሃገር፣ ሕጂ ከይተረዳእና ካብ ኢድና ከይተሸተት ከይትብል፣ ኢትዮጵያ ብኣርባዕተ ሓይሊ ወገናት ሓይልና ከነዕቢ ኣሎና ትብል ዘላ ምኽንያቱ እንታይ እዩ? ከምኡ እውን ናይ ማሪን ሓይሊ ከነዕቢ ኣለና ዝብሉ ዘሎ ናይ ባሕሪ ሓይሊ በየን ኮይና እዩ? ምንም እኳ ብዛዕባ ጅቡቲ ይበሉ እምበር፣ ከምዚ ዝኣመሰለ ነገር ኣናሊሲስ ካባኻ ንላዕሊ ብዙሕ ገይሩ ክገልጾ ዝኽእል ስለ ዘየሎ፣ ፍቓደኛ ተኾይንካ ዝመጽእ ዘሎ ሰንበት ተተዛረብናዮ ምሓሸ ምበልኩ። ሕራይ፣ ጽቡቕ ኣለኻ። ካባይ ንላዕሊ ዝፈልጡ እኳ ብዙሓት ኣለዉ እዮም፣ ግን ኩላትና ተሓጋጊዝና ክንገብሮ ዘለና ጉዳይ እዩ። ሕራይ፣ ጽቡቕ፣ ተቐቢለካ ኣለኹ። ኦኬ፣ እምበኣር ናይ ሎሚ ምናልባት ዘይተረዳእትካ ተኾይና፣ እታ ሓንቲ እቲ ቅድሚ ሕጂ ጀሚርናዮ ነይርና፣ ትንክፍ ኣቢልና ዝሓለፍና፣ ንስኻ እውን ዝኣተኻዮ ብዛዕባ ናይ ኣክት ናይ ቴሮሪዝም፣ ነዞም ኣብ ልዕሊ ሰላማውያን ኤርትራውያን ድሌት ሕግን ፍትሕን ዝፍጽሙ ዘለዉ ደገፍቲ ናይቲ መንግስቲ፣ ከምቲ ስጉምቲ ኣብ ልዕሊ ኣማኑኤል ኢያሱ ኮነ ኣብ ልዕሊ እቶም ናይ ሓንቲ ቤተ ክርስቲያን ኣመንቲ እሞ ኣብ ክልተ ዝተፈልዩ ደገፍትን ተቃወምትን ኮይኖም፣ ነቶም ተሓድሶ ዝበሃል ዘለዉ ደንበ ተቃወምቲ ኢሎም ዝብሉ ኣብ ማሕረድትን ኣብ መቕተልትን ብምብጽሖም፣ ከምኡ እውን እቲ ፕሮፓጋንዳ ናይ ኢትዮጵያ ግዜ ተኣኺልና ክንማልኦ ኢና። እዚአን እየን እተን ቀንዲ ኣተኩሮ ዝገብረለን ዘለኹ፣ ግን ነጻ ማይክ ስለ ዝኾነ ቃሕ ዝበለኩም ክትዛረቡ ትኽእሉ ኢኹም። ሕራይ፣ ጽቡቕ። ኣነ ዘለዋኒ ቁሩብ ርእይቶታተይ ክህብ እሞ፣ ዳሕራይ ንኻልኦት ከም መኽፈቲ ኣፍ ደገ ኮይነን ዓሚቑ ገለ ክትዓትን ወይ ሓበሬታታትን ከቕርቡ ዝኽእሉ እውን ክህልዉ ይኽእሉ እዮም። ብዛዕባ ውሽጣዊ ሃገር እንድሕር ተዛሪብና፣ ብዛዕባ ውሽጢ ሃገርና፣ እቲ ናይ ህዝባዊ ማዕበላዊ ምንቅስቃስ ገለ ቁሩብ ርግእ ዝበለ ይመስል፣ ካብ ህዝቢ ዝረአ ምንቅስቃሳት የለን። ግን እቲ ስርዓት ባዕሉ ኣብ ገዛእ ርእሱ ናይ ዕድመ ምሕጻር ይፍጽም ኣሎ። ንምሳሌ፣ ካብቲ ዝሓለፈ ከም ዝሕበር ዝነበረ፣ ሓደጋ ፈተና ቅትለት ኣብ ርእሲ ፊሊጶስ ወልደ ዮሃንስ፣ እዚ ናይ ሜጀር ጀነራል ናይ ተወርዋሪ እዝ ዘሎ፣ ከምኡ ማእሰርቲ ናይ ሜጀር ጀነራል ተኽለ ሃብተስላሴ ናይ ሓይሊ ኣየር፣ ከምኡ ማእሰርቲ ናይ ሜጀር ጀነራል ሓድሽ ኤፍሬም፣ ሕጂ ኸኣ ቀጺሉ ሞት ናይ ሌተና ኮሎኔል ኢሳቕ ወዲ ሓኪም ዝብሉ እዮም። እዚኦም እንድሕር ርኢናዮ እንታይ እዩ፣ ካልእ እውን ይህሉ ይኸውን እዩ። እቲ ስርዓት ኣብ ውሽጡ ስግኣት ኣለዎ። ብኸምኡ እዩ ኸኣ ነቶም ካብ ነዊሕ ግዜ እንዳተቓለሱ ዝመጹ እሞ ኣብ ጎኑ ኮይኖም ኣብ ስልጣን ዝሰቐልዎ ናይ ምእላይ ግዴታት ይጻወት ኣሎ። ማለት ንገሊኦም ብማእሰርቲ ይኹን ንካልኦት ከምኡ እውን ተመሳሳሊ ንምእለዮም ነቶም ዓበይቲ እዩ። እዚ ኣነ ከም ናተይ ርእይቶ ክህብ እንድሕር ኮይነ፣ ዳርጋ ነቲ ነብርሃም ወዱ ናብ ስልጣን ምምጻእ ገለ ናይ ምጥጥሓት መንገዲ ይፈጥር ከም ዘሎ ይሕብረካ እዩ። እዚ ብዝኾነ ይኹን እቲ ዲክታቶርያዊ መራሒ ስግኣት ኣለዎ ማለት እዩ። ካብ ጥዕንኡ ድዩ፣ ካብ ዕድሚኡ ድዩ፣ ካብ ካልእ ኩነታቱ ድዩ፣ ነዚታት ክገብር ከሎ ሻቕሎት ስለ ዘለዎ እዩ። ንወዱ ኸኣ ጥጡሕ ባይታ ንምፍጣር ዝገብሮ ዘሎ እዩ። ስለዚ እዚ ከም ባዕሉ ኣብ ርእሲኡ ዝፍጽሞ ዘሎ ጉዳያት እዩ። ብመነጽር ናቱ ብወገን ናይ ተቃወምቲ ኸኣ ማዕቢሉ ክኸይድ ዝግብኦ ነገራት እውን ኣሎ ማለት እዩ። ከምዚ ዕድላት ክህበና ከሎ እቲ ናይ ተቃዋሚ ሓይሊ ብደገ ዘሎ ይኹን ወይ ብውሽጢ ዘሎ ይኹን ገለ መውጽኢ ክፈጥር ወይ ሓደ ጉዳይ ክፈጥር ክኽእል ዳርጋ ዝዕድም ዘሎ ኩነታት ኮይኑ ይረኣየኒ። ኣብቲ ናይ ኩነታት ወጻኢ ንብሎ ዘለና እንድሕር ኮይኑ፣ ማህረምቲ ናይ ጋዜጠኛ ኣማኑኤል እያሱ ኣብ ዓዲ እንግሊዝ ርኢና። ሕጂ እውን ናይ ሓደ ድምፃዊ ብስም ወዲ ማማ ዝፍለጥ ኣብ ኣዲስ ኣበባ ገለ ሰባት ከም ዝሃረምዎ ይሕበር እዩ። ኣብ እስራኤል ሕማቕ ቅልውላው ከም ዘሎ ኣብ መንጎ እቶም ደገፍትን ተቃወምትን እውን ይረአ እዩ። ከምኡ እውን በቲ ሓደ ወገን ምትፍናን ኣብ መንጎ ካታርን ኤርትራን ከዓ ይረአ እዩ። ስለዚ እቲ መጀመርያ ናይቶም ድምፂ ናይ ዕቡሳት ዘቃልዑ ጋዜጠኛታት እሞ ትካል ናይ ዜና ዘለዎም ከም በዓል ኣማኑኤል እያሱ ካልኦት እውን ኩሎም እቶም በብዓቕሞም ወላ ኣብ ናይ ዩቲዩብ ቻነልስ ዝሰዱ ኩላቶም ነቲ ስርዓት ተቃወምቱ ስለ ዝኾኑ ሓደ ጥርኑፍ ዝኾነ ኣካይዳ ወይ ከምዚ ዝኣመሰለ ስጉምታት ክውሰድ ከሎ ሓደ ቀልጢፉ መልሲ ክህብ ዝኽእል ስጉምትታት ክንወስድ ክንክእል ኣለና። ቀዳማይ እቲ ሕጋዊ ዝበሃል እዩ። ኣማኑኤል ይኹን ካልኦት ዋላ ማርቲን ፕላውት ከማን ዘኪርናዮ ነርና እቲ ዝሓለፈ ግዜ፣ ሓደ ኣብቲ ዘለኻዮ ቦታ ጽኑዕ ዝኾነ ናይ ምክልኻል ዕርዲ ክትወስድ ክትክእል ኣለካ። መጀመርያ እቲ ነብስኻ ክመጸካ ከሎ ብኢንተርናሽናል ሎው ወይ ብዓለም ለኻዊ ሕጊ ማንም ሰብ ማንም ሃገር ተጻብኦታት ክመጾ ከሎ ንኸከላኸል መሰሉ እዩ። ቀዳማይ ስጉምቲ እዚ ክንወስድ ክንክእል ኣለና። ካልኣይ ብሕጋዊ መንገዲ ነቶም ከምዚ ዝኣመሰለ ሽበራታት ኣብ ርእሲ ፍሉጣት ዝኾነ ጋዜጠኛታት ኣብ ነጻ ዝኾነ ኣብ ሰላማዊ ዝኾነ ሃገራት ዘለዉ ከዓ ብሕጊ ጌርካ ክኽሰሱ ክኽእሉ ኣለዉ። እቲ ናይ ኣብ እስራኤል ዘሎ ቅልውላው እቲ ሓደ መርገጽ ክውሰድ ዘለዎ ፍሉጥ እዩ። እቲ ኣብ መንጎ ናይ ምቅታላት ጠግለ ዘይብሉ ቃልስታት ምክያድ ንኹሉ ዘርብሖ ኣይኮነን። ግን እቶም ተቃወምቲ ይኹኑ እቶም ነቲ ስርዓት ደገፍቲ ሓደ ንጹር ዝኾነ መስመር ኣብ መንጎኦም ስለ ዘሎ ክልቲኦም ከም ተጻረርቲ ኮይኖም ክቃለሱ ናይ ግድን እዩ። ስለዚ ወላ ኣብ ህይወትካ ዝወርድ ገለ ጉዳያት ክህሉ እንድሕር ዝኽእል ኮይኑ ንሳቶም እውን ተመሳሳሊ ጉዳይ ክገብሩ ክኽእሉ ኣለዎም ማለት እዩ። ስለዚ ነዚ ኩሉ ኣብ ግምት ኣእቲና ከርብሓና ዝኽእል ናይ ቃልሲ ስምረት ናይ ቃልሲ ኣገባብ ክንጥቀም ክንክእል ኣለና። እቲ ናይ ቀጠርን ኤርትራን እንድሕር ኮይኑ ካብ ቀደም መሓዙት ነይረን እየን፣ ድሓር ተፈናቲተን ወይ ኣንጻር ኮይነን ሕጂ እውን ኣብ ገለ ምትፍናታት ኣትየን ኣለዋ። ስለዚ እዚ እቲ ኩነታት ናይ ቀርኒ ኣፍሪቃ ዘሎ ናይ ፖለቲካ ስትራቴጂ ዝገብሮ ዘሎ እዩ። ምክንያቱ ንሕና ብኩሉ ንጽሎ ኢና። ኢንተርናሽናል እንተኮይኑ ይጸልወና እዩ፣ ዞባዊ እንተኮይኑ እውን ይጸልወና እዩ። ስለዚ ነዚታት እውን ብርሑቕ ክንጥምቶ ክንክእል ኣለና። ምክንያቱ እቲ ኣብ መንጎ ካታር ከምኡ እውን ኤሚሬትን ሳዑዲ ኣረቢያን ብልፍንቲ ኮይነን ኣብ ቃልስታት ኣብ የመን ክኣትዋ ከለዋ ንኤርትራ እውን ሓደ ሽግር ኣውዲቖምላ እዮም። ምክንያቱ እቲ ናይ ዓሰብ ናቶም ናይ ኮማንድ ፍሊት ገይሮም ተጠቒሞም ንኤርትራ ኣብቲ ጎንፅታት እቲ ከም ትኣቱ ገይሮም እዮም። ሕጂ ብሰዓት እዚ ግን እቲ ናይ ካታር ፎረን ሚኒስተር ንስዑዲ ምኻድ እቲ ሓይልታት ናይ ኤሚሬት ካብ የመን ወፂኡ ናብቲ ናይ ሰኮትራ ኣይላንድ ዝበሃል ወይ ደሴት ወፂኡ ካልእ ፍታሕ ናይ ሰላም ይደልዩ ኣለዉ። ምክንያቱ ውድቀታቶም ተዓዚቦም እዮም። እሱ እውን ንዓና ቁሩብ መርሃዊ ወይ መተንፈሲ ክኾነና ክእል እዩ፣ ንሳቶም ሰላም እንተ ደኣ ገይሮም። ኦኬ። ካልኣይ ወገን ናይ ካታርን ናይ ቱርክን ምእታው ኣብ ሱዳን ዘሎ ንምዕብልናታት ናይ ሰዋኪን ምግባር ዝብል እዩ። ንሱታት ሰላም ተተረኺብዎ እውን ኣብኡታት ናይ ምስራሕ ምእታው እንተ ደኣ ንምዕብልናታት ናይቲ ሃገር ኮይኑ ንዓና እውን ዝጎድኣና ኣይኮነን። ግን ፖለቲካዊ ቅልውላው ምስ ዝፈጥር ጥራሕ እቲ ፀገም ዝመፅእ። ኣብቲ ናይ ዞባዊ ኩነታት እንድሕር ኮይኑ ኣብ ኢትዮጵያ ሕጂ ማለት እንታይ እዩ፣ ንሕና ኢትዮጵያ ብመሰረቱ ሰላም ምዕብልና ክትረክብ ንሕና ድሌትና እዩ። ኣነ ከም ኣነ መጠን ናተይ ድሌት እዩ፣ ናተይ ትፅቢትካ እዩ። ምክንያቱ ድሕር ኣብ ኢትዮጵያ ሰላም እንተዘይተረኺቡ ኣብ ኤርትራ እውን ሽግር ክርከብ ቀሊል እዩ። እንተ ደኣ እቲ ኩሉ ጎንፅታት ናይ ኣፍሪካ ርኢናዮ ወይ ኣብ ኢስት ኣፍሪካ ዘሎ ከዓ ዶብ ዘለል እዩ፣ ዶብ ዘሊሉ ዝመፅእ ግርጭታት እዩ። ንሕና ምስ ኢትዮጵያ ክንዋጋእ ኮልና፣ ኢትዮጵያ ምሳና ክትዋጋእ ኮላ፣ ሳውት ሱዳን ምስ መንግስቲ ሱዳን ክዋጋእ ኮሎ፣ ሱዳን ምስ ሓደ ክዋጋእ ኮሎ፣ ኩሉ ካብ ዶብ እዩ ዝዘለል። ድሓር ስደተኛታት ድማ ይንዝሑ እዮም ናብቲ ሃገር። እቲ ሃገር ከዓ ካብ ዓቕሚ ላዕሊ እዩ ዝኾኖ። ለምሳሌ ኢትዮጵያ ሕጂ 100 ሚልዮን በፂሖም ዝበሃል ዘሎ እዩ። ኣብ ኢትዮጵያ ብዝኾነ ይኹን ሰላም እንተ ደኣ ተሳኢኑ 2 ሚልዮን ናብ ኤርትራ ሰጊሮም እንተ ደኣ ሓዲሮም ሲ ናይ ርእስና ማይን ባንን ልችን ዘይብልናስ እንታይ ኢና ክንከውን ማለት እዩ? እዚ ኣብ ግምት ስለ ነእቱ፣ ኩሉ ግዜ ንኢትዮጵያ ሰላም ንምነየሎም ኢና። ኮይኑ ግን እቲ ዘሎ ፍልልያቶም ከዓ ንዓና ብኻልኣይ ወገን ኣድቫንቴጅ እዩ። ማለት እንታይ ረብሓታት ንረኽበሉ? ተዓጢቖም ኣብ ኤርትራ ከይወሩ ወይ ሓደ ነገር ከይገብሩ ይጽግሞም ማለት እዩ። ከምዚ ሕጂ ኣብ መንጎ እቲ ፕራይም ሚኒስተር ኣብይ ኣሕመድን ኣብ መንጎ ናይ መከላኸሊ ሚኒስተር ለማ መገርሳ ተፈጢሩ ዘሎ ደይ ምስማዕ እዩ። ክሳብ ሕጂ ከምቲ ዝበሃል ካብቲ ናይ ምክልኻል ሚኒስተር ንምውራድ ደብዳቤ ናይ ስልጣን ምውራድ ኣቕሪቡ ኣሎ ይበሃል እዩ። ካብ ኢትዮጵያ ንኸይወፅእ ከዓ ድሕሪት ናይ ኣሜሪካ ዑደት ምግባሩ ከዓ ፕራይም ሚኒስተር ኣብይ ኣሕመድ ከልኪልዎ ኣሎ ይበሃል እዩ። እዚታት ኣሎ። ስለዚ እዚ ኣሎ፣ እዚ ኩነታት እዚ ብሰፊሕ ክረአ ዝግብኦ እዩ። ኦኬ። ኩሉ ግዜ ከዓ ንሕና ከም ተቃወምቲ ናይ ፍትሒ ደለይት፣ ከም ደለይቲ ፍትሒ ብኩሉ ኩርናዓት ሰላም ክርከብ ኢና ንምነ። ብፍላይ በተን ጎረባብትና ብሱዳን ይኹን ብጅቡቲ ይኹን ብኢትዮጵያ ይኹን፣ ወላ ክሳብ ታሕቲ ናይ ሶማል እንተ ደኣ ወሪድካ ኩሉ ሰላም ክህሉ ከሎ ንጠቕምና እዩ። ኮይኑ ግን ንሕና እቲ ጸላኢና እውን ኣጸቢቕና ከነለልዮን በየናይ ሜላን ስልትን ክንቃለሶ ወይ ዕድሚኡ ክነሕጽሮ ከም ዘለና እውን ቃልስታት የድልየና እዩ። ብፍላይ ኣብቲ ናይቲ ዘሎ ህልው ኩነታት ኣብ ኤርትራ ኣነ ብርእይተይ እንታይ እየ ዝብል፣ ኣብቲ ናይ ተቃውሞ ደንበታት ይኹን ኣብተን ውድባት ይኹና ሓደ ናይ ስለያ ትካልሲ ክህሉ ኣለዎ ኢለ ኩሉ ግዜ እየ ዝዛረብ። ምኽንያቱ እንድሕር እቲ ናይ ስለያ ትካል ዘየሎ ኮይኑ ሓደ ጭቡጥ ዝኾነ ኩነታት ከቕርበልካ ዝኽእል የለን። እዚ ናይ ስለያ ጉጅለ ግን ኣብተን ናይ ተቃውሞ ሓይልታት፣ ኣብተን ውድባት፣ ወላ ኣብዚ ንገብሮ ዘለና ናይ ምንቅስቃስ ሕጂ ምስ ዝህሉ፣ ነቲ ኩሉ እቲ ስርዓት ዝገብሮ ዘሎ እንዳተኸታተለ ብግቡእ ብጭብጢ ጉዳዩ በፂሑ እንታይ ከም ምዃኑ ይሕብረካ እዩ። ካልኣይ ነቶም ኣብ ደገ ወላ ኣብ ውሽጢ እውን ፀገማት ንህዝቢ ዝፈጥሩ ዘለዉ ወይ ኣብ ርእሲ ሰላማውያን ሰባት ስጉምቲ ዝወስዱ ይኹን፣ ነዚኣቶም ከዓ ነቶም ሰሪዑ ብግቡእ ከቕርቦም መዛግብ ክሕዝ ክኽእል ኣለዎ። እቶም ደገፍቲ ናይ ጥቕሚ መን እዮም? እቶም ኣብ ወረን ኣብ ገለን ዝነጥፉ መን እዮም? እቶም ኣብ ናይ ሰብኣይ ምህራምን ምቕታልን ዝዋፈሩ ኸ መን እዮም? ነዚኣቶም ብግቡእ ብጽኑዕ ኣብ ኩሉ ቦታታት እንድሕር ብመዝገብ ደረጃ ኣቐሚጥናዮም፣ ንሕጊ እውን ከነቕርቦም ስለ እንኽእል፣ እቲ ናይ ስለያ ትካል ኣድላይ እዩ ኢለ እየ ዝኣምን። ኣነ ኣብ ኩሉ ገለ ኣልዒሎም እንተተዛረብሉ ወይ ናይ ስለያ ትካላት እንተ ደኣ ተገይሩ ጽቡቕ እዩ። ምኽንያቱ ተኸታቲሎም ርጡብ ዝኾነ ጸብጻባት ይህልዎም፣ በቲ እሶም ዘቕርብዎን ዝሕዝዎን ክሲ ከተቕርብ ትኽእል፣ ጭብጥታት ኣብ ቅድሚ ሰብ ይቐርብ። ስለዚ ነዚ ኩሉ ይሕግዝ እዩ እሞ ሓንቲ ትካል ናይ ስለያ እውን ኣብ ኩሉ ክህሉ ኣለዎ ኢለ እየ ዝኣምን። ንግዚኡ ርእይቶ ኣብዚ ወዲአ ኣለኹ። የቐንየለይ። ካብዚ ሕጂ ክትብሎ ጸናሕካ ኩሉ ጽቡቕ እንድዩ፣ እዋናዊ እዩ። ሕጂ ንድሕሪት ክመልሰካ ኣብቲ ሕጂ መዛረቢ ኮይኑ ዘሎ ኣብቲ ክሳብ ሕጂ ብደገፍቲ ስርዓት ኢሳያስ ኣብ ልዕሊ ደለይቲ ሕግን ፍትሕን ኮነ ኣብ ልዕሊ ሰላማዊ ህዝቢ ዝውረድ ዘሎ ናይ ምጭዋይ፣ ናይ መቕተልቲ፣ ናይ ማህረምቲ ኣክት ኦፍ ቴሮሪዝም ኢልና ጸዊዕናዮ ንፈልጥ ኢና። ስለምንታይ ኢና ንሕና ነዚ ዘሎ ስርዓት ወይ ነቶም ደገፍቲ ከም ቴሮሪስት ጌርና ክሲ ዘይነቕርበሎም? እንታይ ይመስለካ? እወ፣ ጽቡቕ ኣለኻ። እዚ ጉዳይ እዚ ሕጂ ዝጀመረ ኣይኮነን። ወላ ኣብ ሜዳ ከለዉ፣ ህዝባዊ ሓይልታት ንበል፣ ወላ ህዝባዊ ግንባር ንበል፣ ነዚኦም ክንጠቅስ፣ ነዚኦም ጠቂስና ጥራሕ ክንሓልፍ። እቲ ምቕታል ኣብ ውሽጢ ውድቦም ከማን እዮም ጀሚሮሞ። እዚ ሕጂ ብዙሓት ኣብቲ ውድብ ዝነበሩ ከም በዓል ኣለና ሜድያ ዝብል፣ ካልኦት እውን ብኣካል ኣብቲ ቃልስታት ዝነበሩ ነዚ ጉዳይ እዚ ይጠቕስዎ እዮም። ብድሕሪኡ እውን ኣባል ማእከላይ ሽማግለ ተኽለ ገብረ ማርያም ዓደን ናብ ኢትዮጵያ ምስ ኣተወ፣ ነቶም ናይ ኢትዮጵያ ሰበ ጽሩራ ዝሃቦም ህያባት ነይሩ እዩ። ኣብቲ ኩሉ ዝገልጾ ዝነበረ፣ ወላ ኣብ ኣዲስ ዘመን ተተርጒሙ ብትግርኛ፣ ብኣምሓርኛ ዝወፀ፣ ወላ ኣብቲ ሬድዮ ዝዛረቦ ዝነበረ፣ ወላ ዳሕራይ እውን ክፍለ ዕዮ ዜና ናይ ተጋድሎ ሓርነት ኤርትራ ኣብ ቤይሩት ዝነበረ እንታይነት ህዝባዊ ግንባር ብሊሳን መሪሕነታ ኢሉ ብትግርኛ ተርጒሙ ውፅእዎ ዝነበረ ክትርኢ ከለኻ፣ ካብ ውሽጦም ናይ ምቕታልን ናይ ምቕንጻልን ጀሚሩ ዝመጸ ውድብ እዩ። እዚ ውድብ እዚ መጀመርያ፣ ካልኣይ፣ ኣብ ድሕሪ ናጽነት እውን ዝተፈላለየ ስጉምትታት ኣብ ተጋደልቲ ድዩ፣ ኣብ ሚኒስተራት ድዩ፣ ኣብ ተቃወምቲ ድዩ፣ ኣብ ሰበ ስልጣን ድዩ፣ ኣብ ስድራ ቤታት ድዩ፣ ኣብ ሲቪል በርገሳት ድዩ፣ ኣብ ኩሉ ይወስድ። ሕሉፍ ሓሊፉ እውን ኣብ ወጻኢ ዝወሰዶ ስጉምትታት ኣሎ። ወላ ናይ ቅትለት ስጉምቲ ብዝተፈላለየ መልክዑ፣ ወላ እቶም ኣብ ስለያን ጸረ ስለያን ናይቲ ውድብ ዝነበሩ ይሕብሩ እዮም። ብናይ ስሚ ምቕታል ድዩ፣ ወላ ውሽጢ ኤርትራ ብናይ ፎርማሊን ወጊእካ ምቕታል ድዩ፣ ነዚ ኩሉታት ይብልዎ እዮም። ሕጂ እውን ነቶም ናቶም ተኣዘዝቲ እዚ ግበሩ ወይ እዚ ስጉምቲ ውሰዱ እንዳበሉ ዝህብዎም ስጋብ ሕጂ ቀጻሊ ኮይኑ ኣሎ። ከም ምቕማጥ እንድሕር ደኣ ኮይኑ ከም ኣሸበርቲ ኢልካ ከተቐምጦም ትኽእል ኢኻ። ምኽንያቱ ንሰላማዊ ሰብ ኣብ መንገዲ እንዳኸደ ከሎ እንድሕር ሓደጋ ተውድቐሉ ኾንካ ሽበራ እዩ። ብተደጋጋሚ ኸኣ ይረአ ኣሎ፣ ክቕጽል እዩ እውን። ከምቲ ዝበልካዮ እቲ ስሞም ንሱ ኮይኑ፣ ግን ብጽኑዕ ኣገባብ፣ ነዚ ጉዳይ እዚ ኣጽኒዕካ፣ ብጽሑፍ ብዶኩሜንት ጌርካ፣ ኣብቲ ዝግበረሉ ዘሎ ቦታታት ብምስክርነት ኣረጋጊጽካ ኣብ ክስታት ክትቀርብ ጽቡቕ እዩ። ከም ሽበራ ጌርና ኸኣ ከነቐምጦ ንኽእል ኢና። ወላ እቶም ኣባላቱ ዝነበሩ ነቲ ውድብ እውን ኣሸባሪ ውድብ ከም ዝነበረ እዮም ዝገልጽዎ ኣብ ውሽጡ። ወላ ድሕሪ ናጽነት ከምቲ ዝገለጽኩ፣ ሕጂ እውን እቲ ዓቕምታቱ ደኣ እዩ ሓይሉ እዩ ጎዲሉ ዘሎ እምበሪ ፈተነታት የካይድ እዩ። ስለዚ ከምቲ ቀዲመ ዝገለጽክዎ፣ ኣብ ርእስኻ ነዚ ውሰድ ስጉምቲ ክህሉ ከሎ፣ ኢንተርናሽናል ሎው እውን ይፈቕደልካ፣ ዓለም ለኻዊ ሕጊ ነብስኻ ክትከላኸል፣ ነብስኻ ክትከላኸል ክትክእል ኣለካ። ጥርኑፍ ዝኾነ ኣንጻሮም ቃልሲ ብሕጊ ይኹን ወይ መልሲ ናይ ምሃብ ከኣ ኣድላይ እዩ፣ ሕጋዊ ከኣ እዩ ይብል። That's true. ስለዚ ብርእይቶኻ ኣይንፈላለይን ኢና። ብሕጊ መሰረት ኣሸበርቲ ኮይኖም ክኸሰሱ ይኽእሉ እዮም ነቲ እዚ ስጉምቲ ዝገብሩ ዘለዉ ሰባት። All right. ስለዚ ርእይቶ ይወድእ ኣሎ። I thank you, ከማል ሓወይ። I'll get ready for next Sunday. All right, ሕራይ ክንዳወል ኢና። Okay, 88.1 CKD Voice of Eritrea. Call us at 902-494-2487. Give us your opinion about the situation in Eritrea. Give us your opinion. What's going on in Israel? What's going on in UK against civilians that takes an action by the existing system or supporters of the system of Eritrea? Let us know. What's your thoughts? ነዚ ኣብ እስራኤል ኣብ መንጎ ክልተ ኣመንቲ ክርስትና ናይ ሓደ ሃይማኖት፣ ተዋህዶ ሃይማኖት ተፈላለዮ ዝተገብረ ስጉምቲ፣ ዝተወስደ ናይ መቕተልቲ፣ ናይ ማሕረድቲ ርእይቶኹም እንታይ ይመስል? ንዛረበሉ። ብኸመይ ከ ክንገጥሞ ንኽእል ነዚ ዝግበር ዘሎ ግፍዕን መከራን? ነዚ ኣብ ርእሲ ኣማኑኤል እያሱ ዝወረደ እውን እንተኾነ፣ ብኸመይ ንሪኦ? ብሓጺሩ፣ ነዚ ዘሎ ስርዓት ዝፍጽሞ ዘሎ ጎንጺ ናይ ሓይሊ ናብ ሰላማውያን ህዝቢ፣ ንሕና ኸ ንዕኡ ብኸመይ ክንገጥሞ ንኽእል? ሕጊ ኣሎ፣ ግን ክሳብ ሕጊ ንበጽሕ፣ እቶም ተቃወምቲ ዝበሃል ከ ኢድና ማይ ዓሚኹ ድዩ? ክሃርመኒ ተመጺኡ እኮ ኣነ ክግስሞ እዩ ዘለኒ። ክሃድም ኣይኮንኩን። የስ፣ ብብዝሒ ክመጹ ከለዉ ክጎየ። ሓደ ንዓ ክገጥመኒ ተመጺኡ ግን፣ ከምቶም ናይ ቀደም ደቂ ባሻውል ብቴስታ ድዋዕዋዕ ክበሃሎ ተዘይኮነ ኢደይ ኣይህቦን እየ። ካብኡ እቲ ሕጊ የዋጽኣና። ነዚኦም ብጎንጺ፣ ነቲ ጎንጺ ዝመጹ ብጎንጺ እንተዘይመሊስካሎም፣ ዝኣምኑ ስለ ዘይኮኑ፣ ሓንሳእ ሓንሳእ ንሕና እውን፣ ከምዚ ከማል ዝበሎ ቁሩባት ኮይንና ክንጸንሕ ኣለና። ናይ ብሓቂ ናይ ግድን ናይ ከማል ቃል ኣብ ሕጊ ጭብጢ ሒዝና ብሕጊ ክንቐርቦም፣ ብሕጊ እውን ከም ተሮሪስት ክንከሶም ከም ንኽእል መንገዲ ኣሎ። ይኹን እምበር ስጋዓኡ ንበጽሕ ንሳቶም ዕጡቓት ወይ ከኣኒ፣ ሓንጎሎም ዝተሓጽበ ቤት ናይቲ ስርዓት ስለ ዝኾኑ ቀልጢፎም ከጥቅዑ ስለ ዝመጹ፣ ከጥቅዑና ክመጹ ከለዉ ንሕና እውን ነብስና ክንከላኸል ኣለና። ምእንቲ እዚ ርእይቶኹም እንታይ ይመስል? Call us at 902-494-2487. ሃይ፣ መን ክብል ኣብ ላይን ዘለኻ? መርሓባ፣ መርሓባ፣ ኣነስ ሞጎስ እየ። ፕሮፌሰር፣ ዶክተር፣ ከመይ? ሰላም ዲና፣ ከመይ ኢኻ? ኣማን፣ ኣማን። ጽቡቕ፣ ጽቡቕ፣ ከመይ ኢኻ? ደሓን። ያ፣ ያ፣ ከታተሎ ኣለኹ። ከማል ሓቦይ ሰሚዐዮ ነይረ፣ መንጎ ዲስኮኔክት ኮይነ። እዚ እቲ ሙዚቃ ሰምዖ ዘለኻ ንስኻ ከይተወለድካ ዝነበረ እዩ። ክተሰማቕሮ ኣለካ ሕጂ። ያ፣ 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 ኣሁን ጽቡቕ እዩ፣ ዋ። ከምኡ ዓይነት መቃምምቲ ተወሲኽካልና ጽቡቕ እያ፣ ያ። እ? እየ። ያ፣ ያ። እንታይ እዩ ኣብዛ ርእይቶይ፣ እንታይ ኮይኑ ስማዓና ኣነ፣ እዚ ዘጋጥም ዘሎ ሲ ድምር ውጽኢት እቲ ናይ ሰዓት ኣብ ልዕሌና ኣብዚ 28 ዓመት ደውደቆ ቅልውላው እየ ኣነ ዝብሎ። ምኽንያቱ እቲ ቁጠባዊ ቅልውላው፣ ባህላዊ ቅልውላው፣ ን ፖለቲካዊ ቅልውላው ይፈጢርልና ናይ ሓደ ንናቱ ጥቕሚ ረብሓን ክብል ነው። ምኽንያቱ እዚ፣ ንሕና ክንዓቢ ከለና ነቶም ዓበይቲ ንዓኻትኩም እንዳረኣና ዓቢና ነው። ሕጂ እቲ ጌጋ ነቲ ቁኑዕ ከዓ ቁኑዕ ምዃኑ ኣብ ቅድሜና ሮል ሞዴል ነይርኩምና። እቶም ዓበይቲ ከምኡ እንዳበለ ሰንሰለት በዓል እውን ተቃልሶም እንዳበለ ይቐፂሉ ነው። እቲ ፖለቲካዊ ማቹሪቲ ከዓ ከምኡ ካብ ሱሳታት ጀሚርካ ናይ በዓል ኣቦይ ወልደ ማርያም ድሓር ቀፂሉ ናታትኩም ዕድመ፣ እቲ ናትና ዕድመ ግን ተቆፂኡ እቲ ፖለቲካዊ ሲስተም ማለት እዩ። ንሰዮም ከዓ እቲ ባህላዊ ኣካይዳና ሲ ብሙሉአን ገዛውቲ ኣብ ሓደ ገዛውቲ ክንዓቢ ከለና ተናዲታት ኩለን ኣዴታትና ነይረን ነው። ጌጋ ክንገብር ከለና ጌጋ እናተባሃልና እቶም ዓበይቲ ከዓ ከምኡ ጌጋ ክንብል ከለና፣ ጌጋ እንዳበሉ እዮም ክሳይ ዝገብሩና ነይሮም። ንኣብነት ሲ ቴሪቶሪ ንኣብነት ዘይትወፅኦ ካብ ስራ እንዳ ሓበሻ ሹቕ ተተራኢና ሹቕ ህፃውንቲ ኮይና ሲ ኣይ ቦታኻን እዩ፣ እንታይ ክትገብር መፂኻ ኢሉ እዩ ሰብ ዝኣልየካ ነው። እወ። እዚ ግን፣ ተስተውዒልካሉ ልክዕ ኤግዛክትሊ ድሕሪ ምእታዎም ልምዓት ደየለን ልምዓት ኢሎም ኣውፂኦሞ ክረምታዊ ማእቶት ኢሎም ሰለስተ ወርሒ ወስድዎ። እቲ ቆልዓ ሲ ካብቲ ናይ ስድራ ናይ ኣቦኡን ኣዲኡን ወፂኡ ኣሎ። ስለዚ እታ ዳይናሚክ እታ ናይ ሓንቲ ገዛ፣ ሲ እታ ቫልዩስ ትብተኽ ኣላ ማለት እዩ። እቲ ቆልዓ ካብ ኢድካ እንተወፂኡ ሰለስተ ወርሒ ሲ፣ ዝተፈላለየ ኣመል ሒዙ መፅእ ኣሎ። ደን ካብኡ ከዓ ኢሚድየት ከዓ እቲ ሃይ ስኩል ከዓ ሚን 12 ክፍሊ ከዓ ሳዋ ወሲዶሞ። ኣብ ክንዲ ኣብ ገዛና ኮይንና፣ ኣብ ገዛና ኣብ ፓሎ ኮይንና እያ ነፅንዕ እያና ያ። ዋላ ልቹ ተደየለ ነው። ሕጂ ክትሪኦ ከለኻ እዚ ኮነ ኢልካ ነቲ ባህሊ፣ ነቲ ዝተፈጠረ ስለ ዝኾነ፣ ሕጂ ብዛዕባ ህግደፍ ወይ ድማ ተቃወምቲ ደገፍቲ ኣይኮነን እቲ ሕቶ። እቲ ሕቶ ሲ ሃጓፍ ተፈጢሩ ኣሎ፣ ቅልውላው ኣሎ። ሕጂ ሓደ መሰረቱ እቲ ቅልውላው፣ እቲ ባህላዊ ቅልውላው እናሃለ ንሪኦ ኣለና። ኣብ ሰብ ንሕና ካራ ሲ ንደርሆ ወይ ንበጊዕ ትሓርደላ እያ ንፈልጥ እምበር፣ ሕጂ እዚ ጭካነ እዚ ካበይ ይመጽእ እዩ? ጥዑይ ዶ ኣሎ እዩ እቲ ሕብረተሰብ እቲ መንእሰይ ኢልካ ድሕትት ኮይኑ እዩ ዝስምዓና ኣነ። ዋላ እቲ ሰብ እውን ከምኡ ዓይነት ኣብ ኣማኑኤል ዝወሰዶ ስጉምቲ፣ ኣብ ቀዲሙ ናብቲ ማርቲን ጋዜጠኛ ዝወሰዶ ስጉምቲ ደሰይም ምግባሩ ሲ እንታይ ድሓስብ ዘሎ? ብልክዕ ሲ ዲፋይን ዶ ገይርዎ ኣሎ ብርእሱ? ንጥዑይ ድዩ ኢኻ ትብል? ሕጂ እንታይ እዩ እቲ ደይ ምጥዓይ ኮይኑ እዩ። እዛ ተራእያና ዘላ እዛ ቅልውላው እዛ ብጨቕታ እዚኣ ሲ እታ መጻኢት ኤርትራ ኢና ንሪኣ ዘለና። እቲ ሰለስተ ነጥቢ ድማ ኣብ ደገ ኣሎ። ስለዚ እቶም ኣብ ደገ ዘለና ስቕታና ወይ ድማ፣ ኣብቲ ባህላውን እቲ ኮሚኒቲታት ደልዲሉ ባህሎም ክምህሮም ነቶም ዝመፁ ዘለዉ ህፃውንቲ ንኣሽቱ ኮይኖም ትሕቲ ዕድመ ወይ እውን ማእከላይ ዕድመ ማለት፣ መንእሰያት፣ ሳፖርት ንገብሮም የለናን። ነዚ ዝግባኣና ንገብር የለናን። እቲ ፖለቲካዊ ሲስተም ከዓ ተሪኢኻዮ ከዓ መመዓልታዊ እናተጫጭሐ ክኸይድ በፂሑ እቲ ኣክል ከዓ ሓንሳእ ክጠፍእ ሓንሳእ ክውላዕ ከዓ ንሪኦ ኣለና። እሱ እውን ካልእ ፀገም እዩ። ምክንያቱ እቲ ኣብ ስደት መፂኻ እቲ ነቲ ናብራ ክትቃለሶ፣ ነቲ ህይወትካ ክትመርሕ ዘሎ፣ ብዙሕ ፀገማት እዩ ነው። ስለዚ ኦኬ። እቶም ኣቐዲሙ ዝወፀ ከዓኒ እንታይ ይገብር ኣሎ? ናይ ቀደም ንገድሊ ክህብ ኢዱ ሒዙ ስለ ዘሎ፣ እሱ ከዓ ናብኡ ዕድሚኡ ኣብ ፆታ ክበፅሕ ዝወለዶም ህፃውንቲ ከኣሊ እቲ ፀገም ርድኣና እዩ፣ ርድኣኒ እዩ ንዓይ ከም ሰብ ማለት እዩ። ግን ነዚ መፍትሒ፣ ክግበረሉ እንተኮይኑ፣ ምክንያቱ ሰብ ተተሪእኻ ዋላ ኣብቲ ቃልሲ ኣብ ፍትሒ ዘሎ ነቲ ማሕበራዊ ህይወት ድማ ከኣለ ዝፍትን እሱ እዩ። ብቁፅሪ ተሪእካ ኣዝዩ ውሑድ እዩ። ኣዝዩ ካብቲ ዘሎ ኤርትራዊ ደገፍ ዝወሓደ እዩ። ሕጂ ምክንያቱ እንታይ ክሓትት ኣሎ? ፍልጠት ሓትት፣ ተወፋይነት ሓትት ኣሎ፣ ግዜ ክህብ ኣሎ፣ ገንዘብ ክህብ ኣሎ እቲ ሰብ ማለት እዩ ኣብ ከከባቢኡ። ሓደ ከዓ ክእከብ ከሎሲ ንምፅላእ ንምቁያቕ ዘይኮነስ ንፍቕሪ ኢሉ ክመፅእ ክኽእል ኣለዎ። መጀመርያ እሳ እታ፣ ሓድነትና ክተምፅእ ትኽእል። ዋላ ኣብቲ ደንበ ፍትሒ ተሪእኻዮ ንእከብ ከለናስ ካብ ንፋተዎ ንበኣሶ የበዝሕ ኣሎ ነው። ሕጂ እዚ እንታይ ርኢካ ቅልውላው እዩ። እዚ ያ። ኣብ እስራኤል ተራእየ ከዓ ናቱ ውፅኢት እዩ። ሕጂ እሶም፣ እቲ ሃፍወይ፣ ምናልባት ሓሚሙ ተጠሊሉ ሳይካትሪክ ፕሮብለም ኣለዎ ኮይኑ ይስምዓኒ እቶም ከምኡ ዓይነት ስጉምቲ ዝወስዱ ዘለዎ ነው። ስለዚ ሹር። እዚ፣ እቲ ፍታሕ፣ ናይቲ ህዝቢ ኣብ ከከባቢኡ፣ ማለት ሓላፍነት ክንስከም፣ እቲ ስቕታና እውን ስቕ ድብል ዘሎ ሰብሲ ብኸምኡ ምግባሩሲ ናይቲ በደል ኣካል እዩ። ነቲ ጸገምሲ ኮንትሪቢተር ኮይኑ እዩ ዝስምዓኒ ዘሎ እሞ፣ ስለዚ እቲ ጻውዒት ኣት ዘ ኤንድ ኦፍ ዘ ታይም ኣብ ከከባቢና ደጋፋይ ተቃዋማይ ዘለዎ ኣይኮነን። ኣብ ቅልውላው ኣለና። ኤርትራ ትወድቕ ኣላ። ሂሊንግ የድልያ፣ ሕውየት የድልያ እሞ፣ ኣነ እዚ ሕውየት እዚ ድማ ነፍሲ ወከፍ ሰብ ኣብ ከከባቢኡ ብዕቱብ ክሰርሓሉ፣ እቲ ግዜ ዘይብሉ ብገንዘብ ኮንትሪቢዩት ክገብር፣ እቲ ፍልጠት ዘለዎ ፍልጠቱ፣ እቲ ኣኼባ ጥራሕ ከሎ ኣኼባታት ቀሪቡ ከዓ ንፍቕ ኢሉ ክመጽእ ኣለዎ። ንቆይቂ ኢሉ ዘይኮነ፣ ሕጂ ንእሽተይ ነገር እንዳዓበናዮ፣ እንዳዓበናዮ ኣብ ዓቢ ጉዳይ ንወስዶ ዘለና ኮይኑ ይስምዓኒ። ታንክ ዩ፣ ናቲ። እዞም ክትብሎም ዝጸናሕካ ሰባት፣ ማለት ደገፍቲ ነቲ ስርዓት፣ እቲ ሜንታሊቲ ናቶም ካባይን ካባኻን ካብቲ ሓደን ዝተፈልየ እዩ። ምኽንያቱ፣ ከም ዝበልካዮ ኣብ ሳዋ እንዳወሰዱ፣ ገለ እንዳወሰዱ ሓጺቦም ስለ ዘውጽእዎም፣ እቲ ናይ ቀደም ኣኽብሮት፣ እቲ ናይ ቀደም ኤርትራ፣ እቲ ናይ ቀደም ሰበልትኻ ምክልኻል ኣይፈልጥዎን እዮም። ብጀካ በቲ ስርዓት ተኣዚዝካ ክፍኣት ምግባር እንተዘይኮይኑ። ኣብ ኣቦታትና ከም ዝብልዎ ቀደም ግዜ ጥልያን ነባሻውል ከፍርስዋ ክመጹ ከለዉ፣ ሴፍ ዘለዎ ሴፍ፣ በትሪ ዘለዎ በትሪ፣ እምኒ ዘለዎ እምኒ ሒዙ እዩ ምስ ገዛይ ሞተ ኢሉ ከየፍረስዋ ዝኸዱ። ኢትዮጵያ እንትኾነ ሃይለ ስላሴ ጀሚርዎ ነይሩ፣ ናይ ሃይለ ስላሴ እውን ጠጠው ኣቢሎሞ እዮም። ብድሕሪኡ ዝመጸ ስርዓት የስ ኣግፊሕዎ ይበሃል። ከምቲ ዝረኣኹ ቁሩብ ዝተዓራረየ ነይሩ። ይኹን እምበር፣ እንተ ደኣ ንሕና ንገዛና፣ ገዛና ነዕቁበላ እንተ ደኣ ክንቃለስ ኣቦታትና ሕብሩና ነይሮም ኮይኖም፣ ሕጂ ኸ ንሃገርና ዘይንቃለሰሉ ምኽንያት እንታይ ኣሎ? ሕጂ ኸ ኣፍና መሊእና ምስ ነዚ ደጋፊ ስርዓት ወይ ንዕኡ ነቲ ስርዓት ዘይንቃወመሉን ዘይንቃለሰሉን የብልናን። ስርዓት ኤርትራ እንተ ደኣ ሰብ ህይወት ከጥፍእ ዝመጽእ ኮይኑ፣ ንሕና እውን እኮ መልሲ ክንህብ ናይ ግድን እዩ። ዋላ ሰብ ኣይነጥፍእ ደኣ እምበር፣ ብዙሕ ናቱ ቅዋማት ትካላት ዘለዎ ንሕና ከነፍርሶ ክንግደድ ኢና። ስለዚ እቲ ብሓቂ ኣብዚኣ ሲ ናዚ ሓወይ፣ ኦነስትሊ፣ እቶም ደገፍቲ ንብሎም ዘለና እንተ ደኣ ካተጎራይዚካሊ ክንሪኦም ኮይንና፣ ኣዝዩ ኮምፕሊኬትድ እዩ እቲ ኢሹ ነው። ሕጂ እቶም ብልቢ ዝድግፉ ንብሎም ዘለና ጥዕና ስለ ዝሰኣኑ፣ እሱ ቀስ ኢልካ ኣብቲ ናይ መወዳእታ፣ ሕጂ ንሕና እቲ ናትና ሜታ፣ ኣገባብ እኮ ይቕየር ዘሎ ኮይኑ ይስምዓኒ። ምክንያቱ ገሊኡ ረብሓ ደልዩ ዝድግፍ ኣሎ። ሕጂ ኩሉ ደጋፊ እዩ ክትብሎ ስለ ዝበጽሐ ወይ ንዓኡ ስለ ዝጸለየ ወይ ኣብ ኣኼባታት ናይ ኤምባሲታት ስለ ዝተሳተፈ ደጋፊ እዩ ክትብሎ ከጸግም እዩ። ረብሓ ኣለዎ። ኣብ ገለ ግዜ እቲ እዋን ኣብ ፍቕሪ ከሎሲ፣ ኢንቨስት ዝገበሩ ሰባት እኮ ኣለዉ። መሬቶም ተወሲድዎም ኣሎ፣ ገንዘቦም ተወሲድዎም ኣሎ። ኣብ ዕብየት ከኣ ኣለዉ እዞም ሰባት እዚኦም። ንፈልጦም ከለና፣ ኣብ ስራሕ ከለና፣ እቲ 97፣ ኣሚን፣ እቲ ኩነታት ከሎሲ፣ ቦንድ ኢሉ እኮ ብዙሓት ሰባት ወሲዱሎም። እዎ፣ እሞ እዚኦም ሎም ኩሎም ሓንሳእ ኣብዚኣ፣ ዶክተር፣ ሓንሳእ እሞ ኣብዚኣ ኣስማዓኒ። እዞም ኩሎም ተወሲድዎም ከሎ ተመሊሶም ንዕዚ ክድግፉ ዘለዉ ዝመልሰሎም ድዩ መሲልዎም? ከምኡ መስሎም ኣሎ፣ ያ፣ ከምኡ መስሎም ኣሎ። ከምኡ መስሎም እዩ ኮይኑ ዝስምዓኒ። ገሊኡ ኸዓ እቲ ኣፍልጦ፣ እቲ ኣዴታትና፣ ሕጂ እዘን ናይ ጥልያን ኣዴታት ገለ መዋእለን ወልዊለን ስለ ዝሓገዝኦ ነቲ ስርዓትሲ፣ ከምዚ ውላደን ገይረን ስለ ዝሓስብኦ፣ ውላድካ ድማ ሕጂ እቲ ኣስመራ ከለና፣ እቲ ሰኽራም ዋላ ይኹን፣ ዋላ ይኹን፣ ተፋጋኢ ይኹን፣ ቀታላይ ይኹን፣ ኣደሲ ኩሉ ግዜ ነቲ ውላዳ፣ በቃ ምዩቕ እያ ትብል፣ ኖ? ዋላ ካልእ ገይሩ እንዳፈለጠት ኣይገበሮን ኢላ ክትከላኸለሉ እያ ትፍትን። ሕጂ ከምኡ ከዓ ትዕዘብ፣ እዚ ሰብኣይ በይኑ ኮይኑ ኢሳያስ እምበር እቶም ካልኦት ይግድዕዎ ኢልካ መመኽነይታታት እውን ትርኢ ኢኻ። ሕጂ ናይ መረዳእታ ሕቶ እውን ጋፕስ ኣሎ፣ ናይ ኢንፎርሜሽን፣ ናይ ኖውሌጅ ጋፕ ከም ዘሎ እውን ይርዳእካ እዩ። ሕጂ ተስተውዒልካሎም ፕሮፋይል ተጌርካዮም፣ ነቶም ደገፍቲ ሲ ናይ ደረጃ ትምህርቶም፣ ምናልባት እቶም ኣዝዮም ምሁራት ዝበሃሉ እሞ ኣብ ሚድያታት ቀሪቦም፣ ኣብ ኣኼባታት ቀሪቦም ዝዛረቡ፣ ናቶም ቀስ ኢልካ፣ ንምንታይ እንታይ ረብሓ ኣለዎም ኢልካ ምጽናዕ ከድሊ እዩ። እቶም ብላይንድሊ ዝኸዱ ግን ንኣብነት ርኢኻዮ ኣብ ከከተሙ እቲ ደረጃ ትምህርቶም፣ እቲ ባክግራውንዶም ገለ ትሕት ዝበለ ኮይኑ ይስምዓኒ። ግን ከኣ በቃ እሱ እዩ ክህሉ ይኽእል እዩ ዝብል እምነት ኣለዎም። ዋላ ኣብ ሓደ ክትዕ እውን ሰምዖ ነይረሲ፣ ነቲ ናይ ወያነ ዘፍሸለ እሱ ተደይከውን ነይሩስ ኢሎም ክሳይ ትገብሩ ኣለዉ፣ ኖ? ብዙሕ ነገራት እዩ ክሳይ ትገብሮ። እሱ ተደይከውን ነይሩስ፣ እታ ሃገር ከም መን ከም ሃገርስ ኣይምሃለናን፣ በዚ እውን ክምስገን ኣለዎ ኢሎም ዝምጉቱ እኮ ኣለዉ። እዚ እንታይ ርኢካ ኣሎ ዝመስለካ? እቲ ናይ ኣጠማምታና፣ እቲ ነታ ቪው ሲ ንሓንቲ ጎቦስ ንሕና ንሪኣ ዘለና ቀላጥ ኢና ንብላ ኣለና። በቲ ሓደ ሳይዱ ኮይኑ ዝሪኣ ዘሎ ሰብ ድማ እታ ጎቦ ልምዕቲ እያ ይብል ኣሎ። ነዚ ልምዕቲ ዝብል ዘሎ ሰብሲ ናይ መረዳእታ ጸገም ስለ ዘለዎ ናብታ ቀላጥ ኣምጺኻ ቀላጥ ምዃና ከተርእዮ ክትክእል ኣለካ። ንሕና ኸኣ ናብኦም ቀሪብና ሲ ኣብ ቁሩብ ጻዕሪ ዝሓትት ኮይኑ ይስምዓኒ። ብፍላይ ከኣ እቲ ማጆሪቲ ከኣ ሳይለንት ክኸውን ስለ ዘሎ፣ እዚ ብድሕሪ ይኣክል ምስ በለ እውን ስቕ ስቕ እዩ ዝብል ዘሎ ነው። ይኣክል ጥራሕ ኢሉ ሲ ኢሚድየትሊ ዝፈትሕ ይመስል ዝመስሎ ዘሎ ሰብ። ቃልሲ ግን ነዊሕ ክወስድ እዩ። ከምቲ ቢትወደድ ዝተሰውዒልካሉ እታ ቪድዮ ኣዝያ ተንካፊት ዝበላ ሓርበኛ ቢትወደድ ሲ ብሰንኪ ሓርነት ንገብሮ ቃልሲ ነዊሕ ክወስድ እዩ። ድሓር ነቲ ስርዓት ምእላይ ጥራሕ ዘይኮነ እቲ ማይንድሰት ሽፍት ክንገብር ሲ ብዙሕ እዩ ክሓተና። ሕጂ ርእያ እንታይ ክሓተና ማለት እዩ? እቶም ምሳና ዘለዉ ደለይቲ ፍትሒ፣ እሞ ኸዓ ኣብ እቲ ባህላዊ ስትራክቸሩ፣ ኣጥፊኦምዎ ዘለዉ ሕውየት ከድልዮም እዩ። ነዚኦም ክንጽዕር ክንክእል ኣለና ማለት እዩ። እቶም ኣብ ኢድና ዘለዉ እቶም ደለይቲ ፍትሒ መንእሰያት ዘለዉ ሲ ባህሎምን ስርዓቶምን ክሕልዉ በቶም መንእሰያት ብናቶም ብቋንቋኦም ጌርና ከመይ ኢልና ኢና ክንቀርቦም ኢልና ክንሓስብ ኣለና። ሽዑ ካልኣይ ደረጃ ካልኣይ መድረኽ ከዓ እቶም ደገፍቲ ዘይተረድኦም እንተኮይኑ ኣሕዋት ኢና፣ ኣሕዋትኩም ኢና ወይ ድማ ዘይርዳእኩም እስከ ደይ ንሕና ደይ ረኣየና ሲ እንታይ እዩ እስከ ኢና ኢልና ከዓ ንሕተቶም። ንሕና ከዓ እዚኣን ዋን ቱ ስሪ ንዓ ከይንሓትት እሞ ዶክተር ብበትሪ እዮም ዝመፁኻ ዘለዉ። ኣፍካ እዎ፣ ግን ክትከፍት እውን ዕድል ህባኻ የለውን። እዎ፣ ስለዚ ግን ኣገባብና ክንቅይር ክንክእል ኣለና። ካብ እታ በትሪ ሲ ከመይ ኢልና ኢና ንሕድጎም እያ ትሓስብ? ኣነ የበል ብበትሪ ተመፂኒ ብበትሪ እየ ዝምልሰሉ። ብኻልእ ኣይሰምዓካን እዩ። እሞ እዚኣ እኮ እንታይ ዳ ትኸውን ደላ መስለካ? እታ ናን ቫይለንስ ስትራግል ትብል ኮንሰፕት እዚኣ ዋላ ክሰግራ ኣለካ። እታ ናን ቫይለንስ ትብል ኮንሰፕት ክስገር ኣለዋ። ናን ቫይለንስ ኣብ ግዜ ኣሎ። ናን ቫይለንስ ኢልካ ዲፕሎማሲ ዝሰምዕ ሰብ፣ ሓቅነት ዝሰምዕ ስርዓት ናን ቫይለንስ ኢልካ ክትቃለስ ትኽእል ኢኻ። እዚ ግን from day one up till now ብቕትለትን ብበትርን ብጥይትን ዝኣምን ሰብ ናን ቫይለንስ ኢልካ ከተእምኖ ኣይትኽእልን ኢኻ። ክቕይር ኣይክእልን እዩ። በቲ ንሱ ዝደልዮ ዓይነት ተዘይመሊስካሉ። እዎ፣ ንዕኡ እቲ ሳይኮሎጂካሊ ያ ካበይ መፅዩ እንታይ እዩ ከመይ ጌርካ ኢኻ ክትሕዞ? ንኣብነት እቲ ኣብቲ ስርዓት ሕጊ ዘለዎ ዓዲ ብሕግን ስርዓትን ነብስኻ ክትሕሉ ግድን እዩ። ነብስኻ ትከላኸል ግድን እዩ። ኣብነሲ እስኻ ሕጂ ከም ናሲ በትሪ ሒዙ መፀካ በትሪ ሒዝካ ትፅበዮ ናይ ግድን እዩ ክኸውን እዩ። ከምኡ ተሎሲ ንኣብነት ኣብ ገሊኡ ናይ ኣሜሪካ ስቴታት ርኢኻዮ እኮ ሽጉጥ ላይሰንስ ተዋሂቡ ይወሃቦ እዩ። ስለምንታይ ነብሱ ክሕልወላ እምበር ሰብ ክቐትላላ ኣይኮነን። እቲ the whole point is ነታ ጥይት ነታ ጠበንጃ ላይሰንስ ዘውፃላ ዘሎ፣ ሪስፖንሲብሊ ክጥቀማ በቲ ሕጊ ናይ ኣሜሪካ ክጥቀም እዩ። ወላ ኣብ ካናዳ እውን ዝዓጥቃ ዘሎ ሰብ ነው እሱ ኣይከኣልን ማለት ኣይኮንኩን። ግን ኢንቴንሽናሊ ኣነ፣ ከምኡ ዓይነት ኣቲቱድ በቲ ሓደ ሳይድ እንተሎ it becomes a problem. The cycle of crisis ኣብቲ ቅልውላው ናይ ምቅትታል ኢኻ ትቅፅል ማለት እዩ። ሕጂ እዚ ፒርሊ ኣብ ገሊኡ እኮ እቲ ዘሰክፈካ ገሊኡ ሕጂ ናይ እስራኤል፣ ኣብ ሓደ ግዜ ክሓትት ከለኹ ሓቂ ድዩ ሓሶት ከፃሪ ይከብደኒ እዩ። ግን ሓደ ሰብኣይ ናብቲ ኤምባሲ ዓብ ሰብኣይ ክኣቱ ስለ ዝረኣይዎ እቶም ደገፍቲ እቶም ተቃወምቲ መፂኦም ቀጥቂጦሞ ዝብል ኣብ ሜድያታት ተጠቂዑ ነይሩ። ብኡ ሳይድ ገለገለ ዝፈልጦም ከዛርቦም ከሎ ከዓ እንታይ ኢሉ፣ እቲ ውሻለካ ናይ ኣውራጃ ፍልልያት ፈጢሮም እቲ ብኣውራጃ ተፈላልዮም ኣመኽንዮም እዮም ሃሪሞሞ። እቶም ቅድም ዝተሃረሙ ከምቲ ሓደ ኣውራጃ ስለ ዝኾኑ ዝብል ኣቲቱድ እዚ እውን ኣሎ። ከምኡ እውን ሰሚዐ ነይረ። ሰብሲ ደጋፋይ ስለ ዝኾነ ደይኮነ ተሃሪሙ ኣቐዲሙ እቲ ወዲ ኣውራጅኦም ስለ ዝተሃረመ ሕነ ክፈድዩ ስለ ዘለዎም እዮም ብኡ ምኽንዮም ሃሪሞሞ ዝብሉ እውን ኣለዉ። ህዝቢ ክርድኦ ዘሎ ዶክተር ሞጎስ ደጋፋይ ይኹን ተቃዋማይ ይኹን እቲ ኣብ ወፃኢ ዝርከብ ዘሎ ኣምባሳደር ወኪል ናይ ኤርትራ እዩ። ብኽፉእ ይኹን ብፅቡቅ ይኹን ክቃወም ይኹን ወይ ነቐፈታ ክቐርብ ይኹን ክኣቱ ናብቲ ኤምባሲ እንተ ደኣ ኣፍቂዶምለይ ናይ ግድን ኣነ ደጋፋይ ኮይነ ማለት ኣይኮንኩን። ኤግዛክትሊ። ስለዚ እዚ ህዝቢ እዚ ክርድኦ ኣለዎ። ብሽም ኣብ ኤምባሲ ኣቲኻ ተባሂሉ እንተ ደኣ ዝህረም ኮይኑ እቶም ተቃወምቲ እውን ገገኛታት እዮም። ኤግዛክትሊ። ሕጂ እንታይ እታ ፖይንት? ሕጂ እቲ ሓደ ዓቢ እዮም እቶም ሰብኣይ ተሃረሙ ብዕድመ። ኣብ ባህልና ሲ ዓብስ ክቡር እዩ ነይሩ። ካልኣይ ናብቲ ኤምባሲ ክኸይድ ከሎ ዋዳ ሲቡ ንምንታይ ይኸይዱ? ሳልሳይ እቲ ዝተባህለ ሓበሬታ ሓቂ ድዩ ሓሶት ከዓ ካልእ ኢጋማ ዳ ሓዱስ ናይ ሜድያ እንታይ ነው። ባይ ዘ ወይ እቲ ዓንተወይ ከማል ዝጠቕሳ ዝነበረ ብዛዕባ ሜድያ ሮል እሞ ካብ በብውልቂ እዩ ዝኸይድ ዘሎ እቲ ሜድያ ኣነ ዘሰክፈኒ። እንጂ እቲ ሓደ ፍራስትሬሽን እንታይ እቲ ኣክል ቀልጢፉ ተላጊቢኡ ሲ ናቱ ናይ ሜድያ ክህልዎ እንተዝኽእል ስትሮንግ ዝኾነ፣ ብኡ መጠን ከዓ እቲ ኣስተምህሮታት እቲ ሞያዊ ዓቕሚ ኣብ ኣትዩ ክታይ ምግበረ። ካልእ ኣብቲ ዝሓለፈ እውን ኣባኻ ቀሪብና እቶም ቁሩብ ሞያ ዘለና ዝተዛረብናዮ ዘረባ፣ ዘረባ ኮይኑ ጻሕ ከይተረፍ እውን ሰብ በብዓብዱ ነቲ ባህላዊ ሕውየት፣ ቁጠባዊ ሕውየት፣ ፖለቲካዊ ሕውየት ዘድሊ መስርሕ ክስራሕ ኣለዎ። ስለዚ ከምቲ ዓንቶ ኣቐዲመ ዝበልክዎ፣ እቲ ዳሜጅ ናይ 28 ዓመት እዩ። እዚ ድማ ብጭቕታታ ናይ መጻኢት ኤርትራ ሃጓፍ፣ ከምዚ ኣነ ዓንቶ ይደግቦ ንበር ሓበሬታ ኣይበጽሓንን ኣይፈለጥኩዎን ዘለኹ ናይ ከማን። እንተ ደኣ እቲ ስርዓት መን ኢሳያስ ኣጽናትሲ ነቶም ከስግእዎ ዝኽእሉ ዝበሎም ኣሰር እንተ ደኣ ኣሎ ኮይኑ፣ ከምኡ ኸኣ እዩ፣ ኣመሉ እዩ። ኣስሮም፣ ኣስሮም፣ ኣስሮም እንተሎ፣ መንገዲ ንውላዱ እንተ ደኣ ዝጸርገሉ ኣሎ ኮይኑ፣ እሞ ኸኣ፣ ከም ገለ ነገር ተተፈጢሩ፣ እዚ ነንሕድና እውን ክንባላዕ ንኽእል ኢና ኮይኑ ዝስምዓና ኣብ ውሽጢ። ሕጂ ንኸምኡ ከይመጽእ፣ እቲ ኣብ ደገ ዘሎ ሪፍሌክሽን ናይቲ ውሽጢ ስለ ዝኾነ፣ እዚ ናይ ደገ ሶሊዳሪቲ ብውሕዱ ብውሕዱ እቲ ደንበ ፍትሒ ኣብ ሓደ ኣተሓሳስባ ተደይመጸሲ ክቀራረብ ክኽእል ኣለዎ። ሻለካ ተሰማሚዕካ ክትሰርሕ ተኽኢልካ ኢንጆይ ትገብሮ ጸጋ እዩ። ኣይ ከይተሰማማዕካ፣ ደይሰማማዕ ኮንካ ግን ነቲ ኣብ ውሽጢ ሃገር ኮይኑ ዝብደል ዘሎ፣ ማእሰርቲ ዝበጽሖ ዘሎ፣ ማቕተልቲ ዝበጽሖ ዘሎ፣ እቲ ኣብ ሊብያ ዝጭወ ዘሎ ክትብል ኦፕሽን እውን የብልካን። ተጸዋዊርካ፣ ተኸባቢርካ ናይ ምስራሕ ክህሉ ክኽእል ኣለዎ። እዚ ባህሊ እዚ ክመጽእ ክኽእል ኣለዎ። ካብዚ ክትብሎ ዝጸናሕካ፣ ንምሳሌ ናይ ይኣክል ቁሩብ ዝሕል ኢሉ፣ ዝኸይድ ዘሎ ኮይኑ ስማዓካ ክኸውን። ናይ ይኣክል ኢንፋክት ጽቡቕ ስጉም ኣሎ። ኣብዚ ሕጂ ዝረኣኻዮ እንተ ደኣ ርኢኻ፣ ብዛዕባ ምስ ናይ ኖርወይ፣ ብዛዕባ ምስ ናይ ዓዲ እንግሊዝ፣ ካልኦት ኣርባዕተ ሓሙሽተ ኮይነን ብሓንሳእ ሓበራዊ መግለጺ ከውጽኣ ገልጻ ኣለዋ። እዚ ሓደ እቲ ናይ መንገዲ፣ ናይ ጥርናፈ መንገዲ ዝወስድ ማለት እዩ። ይኣክል ብቐሊሉ ግልብጥ ኢሉ ብሓንሳእ ንስርዓት ኤርትራ ለውጢ ከምጽእ ወይ ከኣ ብሓንሳእ ናይ ምሉእ ዓለም ዘሎ ደጋፊ ፍትሕን ሕግና ብሓደ ከመጽእ ግዜ ክወስደሉ እዩ። ግን ናብኡ ገጹ እንዳኸደ ጽቡቕ ስጉም ኣሎ እየ ዝብል። ተኸታተልትና እውን ኣብ በቦታኹም ከምዚ ክብሎ ዝጸንሐ ዶክተር ሞጎስ፣ ኣብ ዘዘለኹሞ ቦታ ኣብቲ ናይ ይኣክል መኣዲ ተሳተፉ፣ ርእይቶኹም ሃቡ። ርእይቶ ናይ ብዙሓት ምስ ዝኸውን ደኣ ኣኪቡ ሓደ ቁም ነገር ክፈጥር ዝኽእል እምበር፣ ክልተ ሰለስተ ሰብ መሪጽና ኣለና እሞ ንሶም ይግበርዎ እንተ ደኣ ኢልኩም፣ ድሕሪ 20 ዓመት ከማን ነዚ ናይ ይኣክል ላዕሊ ክነብጽሖ ኣይንኽእል ኢና። ይኹን እቶም ነቲ ደለይቲ ሕግን ፍትሕን ሕጂ እውን እንተኾነ ብመንገዲ ይኣክል ኮይኖም እቲ ዝከኣሎም ዓቕሚ ይጽዕሩ ከም ዘለዉ እሞ ጽቡቕ ስጉምቲ ከዱ ከም ዘለዉ እየ ኣነ ዝፈልጥ። Go ahead እንድሕር ዘይወዲእካ ኮይንካ መጎስ። ኖ፣ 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 ልክዕ ኣለኻ። ተቐቢለያ እንድየ። እታ ሓንቲ ምናልባት ሰብ ግን እታ ኣብዚኣ ከስመረላ ዝደሊ፣ እቲ ብሃገራት ቆይሙ ዘሎ ባይቶ፣ ወከልቱ ገይሩ፣ እቲ ዋንነት ግን ኣብቲ ከተማ ከም ዘሎ ሰብ ክዝንግዖ የብሉን። ምኽንያቱ እንታይ ኢኻ ተስተውዕል፣ እቲ ህዝብና ናይ ምጽባይ ኣቲቱድ ዘለዎ ኮይኑ ይስምዓኒ። ምኽንያቱ ኣብ ደሓን ናይ ካናዳ ኣለዉ፣ እሶም ባዕሎም ምግበርዎ ዘይኮነሲ፣ ኣብ ከከተምኡ ክሕይል ክኽእል ኣለዎ። እሱ እዩ እቲ ሶርስ ኦፍ ናይቲ ፓወር። እቲ ሓይሊ ማለት ኣብቲ ከተማ እዩ ዘሎ። ሕጂ ኣብ ነፍሲ ወከፍ ከተማ ኸኣ ይውሓድ ይብዛሕ ኤርትራዊ ኣሎ። ደላይ ሰላምን ደላይ ፍትሕን ኣሎ። እሱ ሕጂ ቁጽሩ ማለት ኢንክሪመንታል ብሓንሳእ ክመጽእ ኣይክእልን እዩ። ምኽንያቱ እንታይ ኢኻ ትዕዘብ መስለካ? ኣብ ኩሉ ግዜ ገሊኡ ብተፈጥሩ ከምዚ ሊደር ኣሎ፣ ማለት ሊድ ዝገብር ዓይነት፣ ሕብረተሰብና ኣብ ውሽጢ ኣሎ። እቲ ገሊኡ ኸኣ ፎሎወር ኣሎ፣ ፎሎው ጥራሕ ዝገብር። ገሊኡ ኸኣ ውጽኢቱ እዩ ዝመጸካ ኣሎ። ውጽኢት ምስ ረኣና ኣርኢና እሞ ብልሒና ንዝወሰኩም ኣብቲ ውጽኢት ዝኣምኑ ኣለዉ። ሕጂ ኮንሲስተንትሊ፣ ክስራሓሉ ክኽእል ኣለዎ። እቲ ካልእ ከኣ ኣብቲ ከከባቢኡ ዘሎ እንታይ እዩ? እቲ ናይ ግዜ እቲ ሕጽረት ኣሎ፣ እቲ ናይ ናብራ ሕቶ ስለ ዘሎ፣ ከከም ኩነታቱ ማለትሲ፣ ተጸዋዊሩ ጥራሕ ዘይኮነስ ክተሓጋገዝ፣ ክመላላእ ክኽእል ኣለዎ። ነፍሲ ወከፍ ሰብ፣ ሓላፍነቱ ፈሊጡ ኣብ ሰሙን ሰዓት ድዩ 2 ሰዓት ድዩ ከበርክት ኣብ ከከባቢኡ፣ ፕላስ ድማ እቲ ኮሚኒቲ ሰንተርስ ከኣ ከዕብዮ፣ በዚ ኣጋጣሚ ላቦ። ታንክ ዩ ናዝ ሓወይ፣ ታንክ ዩ። ታንክ ዩ። ታንክ ዩ ዶክተር ሞጎስ። 88.1 ዝምጢ ኤርትራ። ሃይ ርእይቶኹምን ስክፍታኹምን ግለጹልና። ንሕና ምሳኻትኩም ሓቢርና ነቲ ጉዳይ ሰሚዕና ንቃለስ። ኦኬ፣ 88.1 መን ክብል? ሄሎ ናዝ፣ ኣነ ዕቑባይ። ዕቑባይ? እወ። መርሓባ ዕቑባይ ተስፋይ። ወይስ ካልእ ዕቑባይ እዩ? ዕቑባይ ተስፋይ። ንሱ እዩ። እቲ ሓጺን ዝኾነ ሰብኣይ። ኦኬ። ከመይ ኣለኻ? ግርም፣ ግርም፣ ግርም። ብጣዕሚ ጽቡቕ ኣርእስቲ እንድዩ። ዶክተር ዝዛረቦ ነበረ እውን ብጣዕሚ መሰረታዊ ዝኾነ ነገር እዩ። ብዙሕ እኳ ክዛረብ ኣይደልን፣ ስለምንታይ፣ ገሊጽዎ እዩ። I think እቲ ዝዓበየ ነገር ጸገም፣ ከምቲ ዝጠቕሶ ጸንሐ ዶክተር፣ ኣብቲ ኣተዓባብያ ዓብዪ ግደ ኣለዎ። ኣብዚ ሕጂ እዞም ኩሎም ሕጂ ንጠቕሶም ዘለና ሲ ዳርጋ ናይ 40 ዓመት ዕድመ ዘለዎም እዮም። ኩሎም ትሕተና ዳርጋ ማለት እዩ። ምኽንያቱ፣ ኣብቲ ግዜ ደርግን ኣብ ግዜ ገድልን ዝተወልዱ፣ ሕጂ፣ ስነ ምግባር ሰብኣዊ ዝበሃል ተግባራት ኣተዓባብያ ኣይዓበዩን። እቲ ሓደ ንኣብነት፣ ቀደም ሓደ ዓብዪ ሰብ ክዛረብ ከሎ፣ ክሓልፍ ከሎ ዝነበረ ኣኽብሮ፣ ኣብ ማኪና ክትከድ ከለኻ፣ ጥንስቲ ድያ ዓባይ ሰበይቲ ድያ ዓቢ ሰብኣይ ኣሕሊፍካ፣ ኮፍ ኣቢልካ፣ ንስኻ ወሪድካ፣ ኣብ ምግቢ ድዩ፣ ኣብ መንገዲ ድዩ፣ ኣብ ኩሉ ሸነኻት ዝነበረ ናይ ሰብኣዊ ናይ ኣኽብሮት ነገራት ኣተዓባብያ ንሕና ዝዓበናዮ የለን፣ ከምኡ ኣይዓበየን። ሕጂ፣ ንሰበይቲ ጉንጽ ኣቢሉ ኣብ ማኪና ዝድይብ፣ ኮፍ መበሊ ንሰበይቲ ወይ ከዓ ንኣረጊት ኣሕዲጉ፣ ንሱ ኮፍ ዝብል መንእሰይ ዝዓይነት ኣተዓባብያ ዓብዩ። እዚ እቲ ኣተዓባብያ ማለት እዩ። ካብኡ ሓሊፉ ከዓ ድሕሪ እቲ ናይ ሳዋን፣ ናይ ኣገልግሎትን ምኻድ ከዓ እቲ ክርእይዎ ዝጸንሑ ኩሉ ጭካነ፣ ማእሰርቲ፣ መህረምቲ፣ ምቕታል፣ ከምኡ ከዓ ኮራፕትድ ዝኾነ ነገራት ክርእዩ እዮም ዓብዮም። ክሳብ እዚ ሕጂ መዓልቲ ዝወፅላ ዓዲ ገዲፎምን ኣብዚ ምስ መፁ ከዓ፣ ልክዕ፣ እቲ ኣብዚ ዝፀንሖም ማሕበረሰብ ከዓ፣ ኣብቲ ዘጋጥሞም ኣብ መንገዲ ኩነ ዝኾነ ተመሳሳሊ ነገራት፣ ኮይኑ ስለ ዝፀንሕ፣ ነዚ ነገር እዚ ከም ዶክተር ዝበሎ ኣስተምህሮን ትምህርትን ማሕበራዊ ዝኾነ ነገራት ጌርካ ክእለይ ወይ ከዓ ነቲ ዝነበረ፣ ዘጋጥሙ ርእሶም ዘለዉ ሓንጎሎም ዘሎ ጸገማት ከዓ፣ ክሕጸብ ከም ዝኽእል ክግበር ይከኣል ነይሩ። ንሱ ከዓ ዝዓበየ ብማሕበረሰብ ጌርካ፣ ብፈላጣት ጌርካ ክእለን ክመሃሩ ዝግብኦም ነይሩ። ግን ንሱ ከዓ ክግበር ኣይከኣለን። ስለምንታይ? እቲ ስርዓት ዝገበሮ ኣብ ርእሲ፣ ምፍልላያት፣ እቲ ዝነበረ ኮሚታት እውን ፈሪሱ፣ ብድሕሪኡ እውን ናይ ቤተክርስትያናት መፂኡ እሞ ንሱ እውን ሓደ መእከቢ መጠርነፊ ይኾን ተባሂሉ ነይሩ። ንሱ እውን፣ ካብኡ ዝገደደ ሓዊ ኣትይዎ ዘሎ፣ ሓዊ ዝውልዕ ዘሎ ቤተክርስትያናት ኮይኑ ተረኺቡ ኣሎ። ስለዚ ዝኾነ ይኹን ነገር ስነ ተግባራዊ ዝኾነ ነገር ኣብ ህይወቶም ዝበሃል ካይረኣዩ ሓሊፎም። ስለዚ፣ እዚ ከዓ፣ ብዝመሰረት እዚ ክእለ ወይ ከዓ ሓንጎሎም ክሕፀበሉ ዝኽእል ነገር ኣይተረኣየን። ብኣንጻሩ እኳ ደኣ፣ እቲ ፖለቲካ ነገር ከዓ ተቃዋማይ ተወሳኺ ተደጋፊ እንዳበልካ ከዓ ዝግበር ነገራት ከዓ ኣሎ። ስለዚ እዚ እቲ መሰረታዊ ነገር ዝብሎ ኣነ፣ ከምቲ ክግለጽ ጸንሐ፣ ከምቲ ኣነ ዝብሎ ግን እቲ ዓባይ ነገር ዶክተር እውን ጠቒስዋ ነይሩ፣ ኣብ በብከተማታትና ጥራሕ ነቲ ፖለቲካዊ ዘይኮነስ፣ እቲ ፖለቲካዊ እውን እኮ ማሕበራዊ ምጥርናፍን፣ ባህላውን ልምዳውን ነገራት እንተ ደኣ ዘይጠርኒፍና፣ እንተ ደኣ ዘይተንቀሳቒስና፣ ነቲ ፖለቲካዊ እውን ከዕምቖ ወይ ከዓ ከቀላጥፎ እውን ኣይንኽእል ኢና። ስለዚ፣ ኣብቲ ውሽጢ ማሕበረሰብ በብከተማታቱ ፖለቲካ ጥራሕ ዘይኮነስ፣ እቲ ማሕበራዊ ዝኾነ ነገራት፣ እቲ ባህላዊ ዝኾነ ነገራት፣ እቲ ልምዳዊ ዝኾነ ነገራት ናህና እንተ ደኣ ክንማዕብሎ ክኢልና፣ ነቲ ፖለቲካ እውን ዓብዪ ግደ ስለ ዘለዎ፣ ነቶም ክጋገዩ ዝኽእሉ ሰባት እውን ክስሕብሉ ዝኽእሉ መንገዲ ስለ ዝኾነ፣ ዓብዪ ግደ እዩ። ስለዚ፣ ናብቲ ማሕበራዊ ኮም ደረጃ ኣብ በብከተማታት እውን፣ ክጥርንፎ እንተኽኢልና፣ ክንኣልዮ እንተኽኢልና፣ ወይ ከዓ ናብኡ ክንምስርቶ እንተኽኢልና፣ ዓብዪ ግደ ኣለዎ ነቲ ኩሉ ምእላይ ነቲ ፖለቲካ። ስለዚ እቲ ፖለቲካ እዚ ድሕሪ እቲ መሰረታዊ ባህላውን ልምዳውን ናህና ጥራሕ ዝስሕብ ምኾነ እዩ ዝኸውን። ንሱ እንተ ደኣ ደልዲሉ ከዓ እዩ እቲ ፖለቲካ ክስዱ ዝኽእል። ብዙሓት ሰባት ኣብ ፖለቲካ ጥራሕ እንድሕር ነጢፎም፣ እዚ ኣብ ማሕበራዊ ርኢኻዮም ዘይትፈልጥ ሰባት ኣብ ማሕበራዊ ንጥፈታት ኣብ ፖለቲካ ክነጥፉ ኢሎም ይብገሱ። ኣብ ማሕበራዊ ነገር ድሕሪ ዘይነጢፍካ እዚ ፖለቲካዊ ዝስዕበካ ሰብ ኣይትረክብን ኢኻ። ስለዚ እንታይ ክብል እየ፣ ነዞም ኣሕዋትና ንምእላይ ይኹን ዋላ ውሽጥና ዘሎ ነገራት ንምእላይ እቲ ዓብዪ ግደ ኣለዎ እቲ ማሕበራዊ ንጥፈታት ክንገብር ኣብ በብከተማታቱ፣ ክብል ይደሊ። የቐንየለይ። I thank you ዳዊት። እዚ ርጡብ ዘረባ እንዲ ዘሎ ኩሉ ዝዛረቦ ዘለኹም፣ እቲ ንዓና ጸገም ኮይኑና ዘሎ ካብ እምባሴራ ንላዕሊ ንምሕኳሩ ጸጊሙና ዘሎ ብኸመይ ኢና እሞ ነዞም ህዝቢ ክንበጽሖም ንኽእል? ዋላ ማሕበራዊ ግደ ንግበር፣ ዋላ ዝኾነ ይኹን ተገበርና፣ ንሳቶም ከዓ ብኣንጻሩ ከምኡ ዝኣመሰለ ናታቶም ጉዳይ ስለ ዘለዎም፣ ከመይ ጌርና ኢና ነዚ ናብ ሓደ ከነምጽኦ ንኽእል? ንዓይ ከምዚ ሕልሚ ደርሆ ኮይኑ ይስምዓኒ፣ ሓንሳእ ሓንሳእ ክሓስቦ ዘለኹ ኣለኹ። ገለ ርእይቶ ኣለካ? እወ፣ ቀሊል ከም ዘይኮነ እኮ ርኢና ኢና፣ ፈቲና ኢና፣ ፍተን እውን እኮ ኣሎ። ግን እቲ ሓይሊ ጻዕሪ ሲ ኣብኡ ብምግባር ክንጽዕረልና እዩ ዘለኹ እምበር፣ ቀሊል ስለ ዘይኮነ ከኣ እዩ ከኣ ከምኡ ዝኸውን ዘሎ። እዚ ንኣብነት፣ ንቶም ጸዊዕካ ነበርካ እውን እቶም ሓደ ሓደ ሰባት፣ ነዚ ጉዳይ እዚ ክፍትን ጥራሕ ዘይኮነስ ኣብ ርእሲ፣ ህይወት ናይ ደቂ ሰባት እውን፣ ናይ ብኣፍ ድዩ፣ ብጽሑፍ ድዩ፣ ዋላ ብኢድ ድዩ ስጉምታት ናብ ምውሳድ ዝበጽሑ ሰባት፣ ኣብ ዓዲ ሕጊ ስለ ዘለና፣ ሕጋዊ ዝኾነ ስጉምቲ ክንወስድ፣ ናይ ግድን እዩ። ናይ ምክልኻል ጉዳይ እንተኾነ እውን፣ ኣግሪ ምሳኻ ናይ ምክልኻል ስጉምቲ መጺኡ እውን ናይ ምክልኻል ስጉምቲ ክንወስድ ኣለና። ግን እቲ ብሓፈሽኡ፣ ንዞም ብጌጋ ዝኸዱ ዘለዉ፣ ካብ ሃገራውን ካብ ባህላውን ካብ ልምዳውን ካብቲ ኤርትራውን ባህርያት ዝኸዱ ዘለዉ ሰባት ንምእላይ ግን እዚ ፈተነ እዚ ክንገብር ኣለና፣ ዝብል ዘለኹ እምበር፣ ነቶም ክእለ ዘይኽእሉ፣ እቶም ብደንበ ብገንዘብ ድዩ ብገለ ተዋፊሮም ዝገብሩ ሰባት፣ ክምለሱ እውን ከም ዘይኽእሉ ፍሉጥ እዩ። ስለዚ ንኣታቶም ሕጋውን፣ ምናልባት እውን ድሕር ዳ ናብ ነፍሳዊ ደረጃ ንክመጽእ እውን፣ ናይ ምክልኻል ስጉምቲ ናይ ምውሳድ እውን ኣነ ዝሰማምዐሉ ጉዳይ እዩ። ኣይኮነ ግን ነቲ ብሓፈሽኡ ግን ኣብቲ ማሕበራዊ ዝኾነ ነገር ክንቃለስ ክንፍትን ኣለና። ቀሊል ከም ዘይኮነ ኣይተፈተነን እውን ኣይኮነን። ንፍትን እውን ግን ተፈቲኑ ኢልና ከዓ ስጉምቲ ስለ ዘይብልና ነቲ ፖለቲካዊ ነገር እውን ሓጋዝ ስለ ዝኾነ፣ ኣብኡ ሃሰስ ክንብል ኣለና ዝብል ርእይቶ ዘለኒ። ምክንያቱ እዚ ሓደ ሓደ ሰባት ዝገብሩ ጌጋታት፣ ስለ ዝሃረመኒ፣ ስለ ዝጸረፈኒ ወይ ከዓ ዘይውድበይ፣ ዘይወዲ ሃገረይ ስለ ዝኾነ ኢሎም ዝገብርዎ ሲ ኣብኡ መረዳእታ ጉልሃት ዘሎ። ኣነ ጉልሃት ከዓ ካብቲ ዝተዓባቢኦምን ካብቲ ሰውራን ካብቲ ኣብ ዝሓለፈ መስርሕ ዝኸድዎ ነገራት ኣብ ሓንጎሎም ተሃሪጹ ዘሎ ነገር ስለ ዝኾነ ንኦም ንምእላይ ዝሓገዝ ነገር ንክኸውን እየ ዝብል ዘለኹ እምበር እቶም ፈሊጦም ብመደብ ዝዋፈሩ ሰባት ክእለዩ ከም ዘይኽእሉ ሕጋውን ናይ ምክልኻል ስጉምትን ከም ዘድሊ ዘየጠራጥር ነገር እዩ። ኣነ እንታይ መስሉ እምበልኩ መስለካ ኣብ ጥረስ ልብኻ ዕቑባይ ንስኻ ኣስመራ ዓቢኻ፣ ኣስመራ ተወሊድካ፣ ኣስመራ ሰሪሕካ፣ ኩሉ ታሪኽካ ፈልጦ እንዴ። ንሓደ ጎንፂ ዝመፅእ ብጎንፂ ኢና ንፈትሖ ነርና ቀደም። ሕጂ ኣብዚ ምስ መጻና ብሕልፊ ሕጂ ናይ እስራኤል ዝዛረብ ዘለኹ ከም ሙሴ ካብ ግብፂ ቀይሕ ባሕሪ ብእግሩ ሰጊሩ ዝመፁ እዞም ሰባት እዚኣቶም እውን ነቲ ፀገም ናይ ኤርትራ ክፍኣትን ናይ ኤርትራ ኣስሚርዎም እንዳሞቱን እንዳጠሓሉን እንዳተሸጡ እንዳተለወጡ ናብ እስራኤል በፂሖም። ኣብ ሰላም ዘለዎ ዓዲ ምስ በፅሑ ግን ኣብ ክንዲ ሰላም ገይሮም ዝነብሩ ኣብ ነንሕዶም ብኻራን ብበትርን ክቃተሉ ክትሪኦም ከለኻ እንታይ ደኣ እዩ ናብ ዝምፅእዎም? እንታይ እዩ ዝኹሉ ባሕሪ ፀገም ናብ ኣምፅኦም ትብል? እዚ ዝገብሮ ዘሎ ተግባራት ርእይቶኻ ካብ ዝደሊ ኣነ ቴሮሪስት ወይ ቴሮሪዝም ክንብል ከለና ፍልልይ ዓይነት ናይ ቴሮሪዝም የለን። ኩሉ ሰብ ምፍራሕን ምቕታልን ኣብ ርእሲ ሰብ ዝፍጽም ኢንስቲትዩሽን ይኹን ውልቀ ሰብ ይኹን is a terrorist። ንሕና ነዚኣቶም ኣብ ዝኾነ ይኹን ክከሶም ከላ ብዓይኒ ቴሮሪስት ተኸሰስናዮም እንታይ ይመስለካ? ዮ፣ definitely። ኣይኮነን ዶ ስጉምቲ ከምኡ ወሲዶም ሲ፣ ዋላ ከምኡ እንተሓሲቦም እውን ኣብዚ ዓዲ ሲ፣ ሰባት እንድሕር ቀቲሎም ሓሲቡ ነይሩ፣ ተዛሪቡ ነይሩ ኢልካ እውን ክሲ ይቐርብ እዩ። ከምኡ ተዛሪቡ ነይሩ፣ ጽሒፉ ነይሩ፣ ሓሲቡ ነይሩ፣ ክቐትል እዩ ተባሂሉ ሲ፣ ብከምኡ እውን ክሲ ይቐርብ እዩ። ስለዚ፣ ናይ ግድን እዩ ናብ ሕጊ ክነቕርቦም ክንፍትነልና፣ ከምኡ እንተዘይገርካ ከዓ ነቕፀውሉ። እንቶም ከምኡ ዝገብሩ ሲ ናይ ግድን እዩ። ግን፣ እንታይ እየ ዝብል ነይረ፣ እቲ ንኻብዚ ከምፅኦም ዝኸኣለ ነገር፣ እቲ ሰብ ምቕታል ሲ ኖርማል እዩ ኮይኑ ንኣቶም መፂኡ እምበር፣ ስምዐኒ እንደና ኣብ ቅድሚኦም ኣብ ሰሃራ ሲ፣ ንሰምዕ ነርና። ኩሎም ከዓ ተዛሪቦም እዮም። ኣብ ቅድሚኦም ይቕተሉ ነይሮም። ኣብ ቅድሚኦም ይዕመፃ ነይሮም ኣሕዋቶም። ኣብ ሓንቲ ገዛ እንዳሃለዉ ከለዉ ኣብ ቅድሚኦም ኣሕዋቶም እንዳተዓመፃ ከለዋ ኣብ ቅድሚኦም እዚ ጉዳይ ይግበር ነይሩ። ይትኮሱ ነይሮም፣ ይሕረዱ ነይሮም፣ ኩሊቶም ይቕደድ ነይሩ፣ ይርእዩ ነይሮም። ሓደ ሰብ ንሓደ በዳዊ ስጉምቲ ወሲዱ ወይ ቀቲሉ ወይ ተቓሊሱ ተባኢሱ ዝብል ሰብ የለን። ብምልኦም እንዳ ወይ ገንዘብ ሓግዙና እንዳበሉ ጥራሕ ይወፁ ነይሮም። ሰጉት እንድሕር ኮይኖም ነቶም በዳውን ከምኡ ዝገብሩ ነይሮም፣ ከምኡ ክገብሩ ይኽእሉ ነይሮም። ረዲኻ? ሓደ ኤርትራዊ ኣብ ዝሓለፈ 20 ዓመት ኣብ ሊብያ ይኹን ኣብ ሲናይ ዝተገብረ ስጉምቲ ንህይወቱ ንምክልኻል ይኹን ንሓፍቱ ንሓውን ንምክልኻል ህይወቱ ዘሕለፈ ሰብ የለን። ወይ ብረቶም ኣሕዲጎም ክቆትሉ ዝፈተነ ሰብ የለን። ኣይሰማዕናን ስጋዕ ሎሚ። ኩሉ ግዜ ቅድመና ተቐቢሎም ተተኩሶ እዮም ነይሮም። ኣብዚ እስራኤል ምስ ኣተዉ ወይ ከዓ ኣሜሪካ ካናዳ ምስ ኣተዉ ግን ቁጠባኦም ናብርኦም ምስ ተመሓየሸ ካራን ደንጎላን እዚ ሕጂ ተራእዩ ዘሎ ካራ ጌርካ ምቕታል እኮ ሓድሽ ኣይኮነን። ኣይሞቱን ኮይኖም እምበሪ ብደንጎላን ብበትርን ብዕንጨይትን ክንደይ ግዜ እኮ እዮም ተፋጊኦም። ኣጋጣሚ ኣይሞቱን ነቲ ዝሓለፈ 10 ዓመት፣ 15 ዓመት። እዚኦም ኣጋጣሚ ትማሊ ስለ ዝሞቱ እዮም ጥራሕ እዚኣ ነገር ንዛረብ ዘለና ሕጂ። ስለዚ ግን ሰብኡት ኣይኮኑን። ሰብኡት እንድሕር ኮይኖም እዚኦም ክገብሮ ዝግብኦም ነይሩ እንዳተቐትሉ፣ ዋላ ኣብ ኤርትራ እውን እንድሕር ኮይኑ ተኣሲርና ተቐቲልና ተተኩስና ገለ ገለ ይብሉ። እንድሕር ቅኑዕ ዘይኮኑ ነይሮም ርእሶም ተወሰደ ስጉምቲ፣ ንምንታይ ኣብቲ ርእሶም ዝወሰደ ስጉምቲ ዝኣሰረ ሰብ ዓዲ ስርዓት ድዩ ሰብ ድዩ ዋላ ኮሎኔል ድዩ ጀነራል ድዩ መራሒ ድዩ ስጉምቲ ዘይወስዱ ሰብኡት እንድሕር ኮይኖም? ናትካ ኒሕ እዩ ንዓይ ዝዝከረኒ። ነቶም ዝበደሉኻ ንኽትብድል ብረት ሒዝካ ሓሲብካ ነበርካ፣ ደሓር ምስ ሰማዓትካ ዝገደፍካዮ። እዚ እዩ ነይሩ እቲ ናህና ሕልና ቀደም። እንተ ደኣ በዲሉና ሰብ ብሕጊ እንተዘየጥቅዕናሉ ብግዲ ኸኣ መንገዲ ንደሊ ነይርና። ንስኻ ለባም ሰብ ስለ ዝኾንካ ኣብ ክንዲ እታ ብረት ናብቶም ዝበደሉኻ ትቐንዓ ኣብ ጸላኢ ኣቕኒዕካያ። እዚኦም ከኣ ከምኡ ክገብሩ እዩ ዝግብኦም ነይሩ። ኣብ እስራኤል መጺኦም ወይ እንዳመጹ ከለዉ ሓደ ሰብ ኮይኑ 10፣ 15 ዝኾኑ ኤርትራውያንስ ሓደ በደዊን ሓንቲ ጓንደ ሒዙ ከም ከብቲ ከብኪቡ ክሸጦም ከሎስ ምንቕ ዘይብሉ ሰባትሲ ሕጂ ኣብ ዓዲ ሰላምን ፍትሕን ሰብኡት ኮይኖም ክረኣዩ ብሃይማኖትን ብደገፍትን ብተቃወምትን እንዳበሃሉ ክቃተሉ ክትርእዮም ከለኻ የሕዝነካ እዩ። ኣለኻ ዶ? ብሓቂ፣ ብሓቂ፣ ብሓቂ ኣለኹ፣ ኣለኹ። ጽቡቕ ኣለኻ፣ ጽቡቕ ኣለኻ። ስለዚ እቲ ናህና፣ ብሓቂ። ናትካ፣ ናህና፣ ናተን ካልኦት ዝነበረ ስረ፣ ናይቶም ካልኦት ዝነበረ መዓንጣ ኣብዚኦም ምስ በጽሐ ፋሕ ኢሉ። ይገርመካ እዩ። ኣይ፣ ቴንክ ዩ ዳዊት። ዑቕባይ። ዑቕባይ፣ ዑቕባይ። 88.1 CKDU፣ ዑቕባይ ተስፋይ። ኦኬ፣ ናይ ዳዊት ኣስገዶም ክዛረብ ጸኒሐ ታሪኽ። ራይት፣ ደሓን፣ ዑቕባይ ተስፋይ እውን ታሪኽ ክዓቢ እንድዩ። ስለዚ ሲ፣ ንስኻ እንተኾነ ብሸነኽ መረብ ይኹን ብሸነኽ ካልእ ይኹን ክንደይ ክፉእን ጽቡቕን ዝረኣኻ ጅግና እንዲኻ። እቲ ጅግንነት ግን ኣብዚኦም ክረኣይ ኣይከኣለን። ጅግንነት ምስ ሰኸርካ በትሪ ጌርካ ንሓደ ተቃዋሚ ኢልካ ምህራም፣ ኣብ ተሓቢእካ ጸኒሕካ ኣብ ኣንጎሎ፣ ከምቲ እቶም ጦር ሰራዊት ቀደም ኣብ ኣባሻውል፣ ወልዕ ዝብል ፈጢሮም፣ ጸልማት መብራህቲ ገለ ስለ ዘይብሉ ለይቲ ለይቲ እንዳመጹ ብስልኪ ሓንቁ ነይሮም ሰብ። እዚኦም ከኣ እኮ ዳርጋ ከምኡ እዮም ኮይኖም። ያ። እምበር ኣብቲ ሓቂ ተመርኪሶም ተዝቃለሱ፣ ኣብቲ ድሌትን ፍትሕን ሕግን ኣትዮም ተዝቃለሱ እኮ ህዝቢ እውን ክድግፎም ምኸኣለ ነይሩ። ሕጂ ግን ንኽንድግፎም ከማን ሸጊሩና። ኦኬ፣ ዑቕባይ፣ ቴንክ ዩ። ካልእ ኮል መጽያኒ። ራይት፣ ቴንክ ዩ። ቴንክ ዩ፣ ቴንክ ዩ። ኣብ ላይን ዘለኻ መን ክብል? መርሓባ ናዝ መሓሪ። ኤይ፣ መሓሪ፣ ከመይ ኣለኻ? ብጣዕሚ ጽቡቕ፣ ብጣዕሚ ጽቡቕ። ኦልራይት። መሓሪ ገረይ፣ ራይት? ያ፣ ያ። ኦኬ፣ ኦኬ። Go ahead. ያ፣ ቁሩብ እዛ ርእይቶ እዚ ቁሩብ ርእይቶይ ክህበላ ኢለ እየ። ሸምሽም፣ እሞ ግበረላ ኣጆኻ። ያ፣ እወ፣ እቲ ጸገም ናህና እንታይ መስለካ፣ ከምዛ ሕጂ ብዛ መጨረሻ ዑቕባይ እውን ኢልዋ ዝጸንሐ ርኢኻ ኣለኻ። ቀደም ኣቦታትና ኣትሒዞምሲ ሰብኣይ ኣብ መሬቱን ኣብ ሰበይቱን ክመውት ንቡር እዩ። ንሕና ግን እዚ ክንገብር ኣይከኣልናን። እዚ ዘይመግበሪና ከኣ፣ ናይ 50 ዓመት፣ ኣብቲ ኢሳያስ ተጻዊቱልና እዩ፣ እቲ ስርዓት ተጻዊቱልና እዩ። በብሓደ ገይሩ ፈላልዩ ሓው ንሓው እናጣፍአ ኣብዚ ብጺሑና። ሕጂ ግን ብሓፈሻዊ ብፍላይ ምስዚ ናይ እስራኤልን፣ ናይ ኣማኑኤልን ተፈጸመ ስጉምቲ ቀሊል ኣይኮነን። ንዓና እውን ንሱ እዩ ዘርዕደና ዘሎ። ስለምንታይ ኢልና ንፈራርሕ ኣለና። ፈራርሓና ንሓደ ሰብ ክቐትሉ ከለዉ ወይ ንኸፈራርሑ ከለዉ ንሳቶም ንመን እዮም ዘፍርሑ ዘለዉ? ንኩላህና እዮም ኣብ ራዕድን ሸበራን ዘእትዉልና ዘለዉ። እዚ ስለ ዝኾነ ንሕና እሱ እቲ ስርዓት ብመደብ እንታይ ይገብር ይፈልጥ እዩ፣ ብስትራተጂ ብመደብ ኣጽኒዑ ዝገበሮ ስጉምቲ ስለ ዝኾነ ንሕና ግን ክሳብ ሕጂ በጀካ ተቐቲልና ምባል ወይ እውን ነቲ ናቱ እሱ ዝገበሮ ንዕኡ ሪኣክት ጥራሕ ኢና ንገብር። ንሕና ግን ከም ተቃወምቲ ወይ እውን ከም ኤርትራውያን እውን ከም ሃገራውያን እውን፣ ንህይወትና ክንከላኸል ከመይ ጌርና ነዚ ስርዓት እዚ ክንከላኸለሉ ስጉምቲ ወሲድና ኣይንፈልጥን ኢና ኣንጻሮም። ስጉምቲ ስለ ዘይወሰድና ከኣ ንሳቶም ንዓና ከፈራርሑን ኣብ ራዕዲ ሸበራን ከንብሩና ዝነብሩ ዘለዉ። ንሕና ግን ኢኒሽቲቭ ወሲድና ዝኾነ ይኹን ተቃዋማይ ማለት እየ። I don't care። ኣየንተን ውድብ፣ ኣየንተን ይኣክል ድዩ፣ ዝኾነ ይኹን ስጉምቲ ክንወስድ እንተዘይክኢልና እንታይ ክንገብር ኣለና ኢልና እንተሕራይ ዘይተበጊስና፣ ምስ ተሃረምና ጥራሕ ዘይኮንና ሪኣክት ክንገብር ዘለና፣ እስከይተሃረምና ንሕና እውን ማለተይ ስኑ ዝኾነ ዘይኮነስ ንሓደ ዘይኮነ ስጉምቲ ክንወስድ ዘለና ኣጽኒዕና ፈሊጥና፣ ብፍላይ እቲ ጸጥታ ሸነኻት ኣጽኒዕና፣ በዓል መን እዮም ነዚ ዘበግሱ፣ ካበይ እዩ ዝብገስ፣ መን እዮም እቶም ቀንዲ ፈሊጥካ ኣብ ርእሲ እዚኦም ስጉምቲ ክሳዕ ዘይተወስደ፣ ዋላ ሓንቲ ትርጉም የብሉን። ዝገበርና ተገበርና፣ ይኣክል ተበልና ትርጉም የብሉን፣ ካልእ እንተበልና ትርጉም የብሉን። ንሕና ስጉምቲ ክንወስድ እንተዘይተኻኢሉ በቲ ደንበ ተቃውሞ ኣብ ህይወትና ጥራሕ ዘይኮነስ እቲ ሃገርና እውን ዝኩሉ መንእሰይ ዘጥፋእናላ ሃገር እውን መሊቋ ካብ ኢድና ትኸይድ ኣላ። እናርኤናዮ፣ ንርእዮ ኣለና፣ what's going on ማለት እዩ ራውንድና። ስለዚ ስጉምቲ ክንወስድ እንተዘይክኢልና ኣብ ንበጽሖ ይብልናን። ነዞም ሰባት እዚኣቶም ከዓ ስጉምቲ እንተዘይወሲድናሎም፣ ሕጂ ጥራሕ ካብ ቀደም ኣትሒዙ ዝግለጽ ናህና እዩ። ሕጂ እውን እንተኾነ እሶም ብመደብ ተዘርጊሖም ኣለዉ። ንዓና ፋሕ ብትን ክኣትውልና፣ ንዓና መሲሎም ተቃወምቲ ኮይኖም፣ ኣብ ዘይኣተውዎ ቦታ የለን። ስለዚ ነዚታት ኣጽኒዕና ስጉምቲ ክንወስደሎም ኣብ ዘይከኣልና ብሕጊ ዝኣምኑ ሰባት ኣይኮኑን። ሕጊ ዝግድሶም ኣይኮኑን። ተላኢኾም እሳቶም ብመደብ ኣጽኒዖም እዮም። ንመን ኣብ ርእሲ መን ስጉምቲ ክወስዱ ኣለዎም። ንኣብነት፣ እታ ናይ እስራኤል ብዙሕ ኣይፈልጣን እየ፣ እንታይ ዓይነት ሰባት እዮም ነይሮም እቶም ተቐትሉን ቀተልትን ብዙሕ ኣይፈልጣን እየ። ግን ነማኑኤል ራእዮ፣ ዝተፈላለየ እምነቱ ብዘየገድስ ሙሉእ ህዝቢ ኤርትራ ግን ኣፍ ኮይኑ ኣሎ ማለት እዩ። ኣብ ቲቪ፣ ኣብ ኤርትራ፣ ኣብ ኣስመራ፣ ኣብ ኩሉ የውፅእ ኣሎ። ስለዚ ንመን እዮም እሶም ታርጌት ገይሮም ንማኑኤል? ነቲ ካልእ ህዝቢ ይኮን ታርጌት ዝገብሩ ዘለዉ። ሕጂ ታርጌት ንማኑኤል ገይሮም እዮም ዝርእዮ ሰብ። ግን ታርጌቶም ንመን እዩ? ንሙሉእ ህዝቢ ነቲ ክቃወም ዝኽእል፣ ክብገስ ዝኽእል፣ ነማኑኤል ርእዩ ንኸይብገስ እዮም ነማኑኤል ፈቲኖም። ሕጂ ንመን እዮም ዘርዕዱ ዘለዉ? ነቲ ካልእ ዘይተበገሰ ዘሎ ክብገስ ዝኽእል ሰብ። ስለዚ ንሕና ኸዓ ነቶም ከምዚ ኢሎም ዝልእኩን ዘዋፍሩን ዘለዉ ሰባት ኣብ ርእሲኦም ስጉምቲ ክሳዕ ዘይወሰድና እዚ ጉዳይ እዚ ክቕጽል እዩ። በብሓደ ኸዓ ንኹላህና ልክዕ ከምቲ ካብ ሰብዓታት ጀሚሮም እዮም ህዝባ ግንባር እናቐተሉ እዮም፣ ንህዝቢ እናረዓዱን እዮም ኣብዚ በፂሖም። ሕጂ እውን ነዚኣ እንድሕራይ ደይ ዓጊትና እዮም፣ ነዚኣ ክሳዕ ዘይገበርና፣ ብሕጊ ብስርዓት ገለ እንድሕራይ ኢልና ኣኺልና እዩ፣ ክንጠፍእ ኢና፣ ክንቅተል ክንነብር ኢና ንዘለኣለም። ባህላይ እየ። Yeah, right. Thank you, thank you, መሓሪ። All right. 88.1፣ ሃሎ፣ መን ክብል? ሃሎ፣ ኣነ መብራህቲ እየ። መርሓባ መብራህቶም፣ ከመይ ኣለኻ? ኣይ፣ ናስ። ጽቡቕ፣ ጽቡቕ፣ ደሓን ዶ? ሰምዓኒ ኣለኻ ጽቡቕ? ወ፣ ሰምዓካ ኣለኹ፣ ከመይ ኣለኻ? ኦኬ። ትስምዓኒ ኣለኻ እንዲኻ? ጽቡቕ እዩ እዚ መደብካ ኣውፂኻዮ ዘለኻ። ዝያዳ ድማ እዘን ጥንታውያን መዛሙር ነቲ ናይ ስሳታት ዘለዓላ ዓበይቲ ፖለቲካዊ ትምህርቲ ሃገርነትና ዘፍለጣ ብምድጋብካ ሕጂ ኣብ ልክዕ ግዜኡ ብምግባርካ ጽቡቕ እዩ። ስለምንታይ እቶም ዘይፈልጡ ኸማን ነዚ ዘይሰምዕዎ ዕድል ዘይረኸቡ ካብ ዕድመ ንእስነቶም ስለ ዘየርከብሉ እቲ ግዜ እቲ ሕጂ ሰሚዖም እንታይ ተባሂሉ፣ እንታይ ተላዒሉ፣ ካብኡ ተበጊሱ ኸ ናበይ ማዕቢሉ ሓደ መሰረት ዘለዎ ትምህርቲ ስለ ዝኾነ ነቶም ናይ ክፍሊ ባህልን ሙዚቃን ዝነበሩ ኤርትራውያን ከም በዓል ኣቦና ተወልደ ረዳ፣ እቶም ካልኦት ኩሎም ብምልኦም ዝገበርዎ ንዓና ዓበይቲ መምሃራን እዮም። ናቶም ከማን እንዳቕሰመና ኢና ዓድና ክንሓመላን ክንስቆረላን ዝኸኣልና። በዚ መሰረት ከማን ማዕረ መስዋእቲ ተኸፊሉስ ኣብ ነጻነት ዝበጽሐ። ሓቂ። እዚ ሕጂ ተረኺቡ ዘሎ መዛረቢ ኣብ ጋዜጣኛ ኣማኑኤል እያሱ፣ ከምኡ ከማን ኣብዚ ቤት፣ ኣብ እስራኤል ተፈጸመን ዓመፃዊ ኩነታት ስቕ ኢሉ ዝመጸ ኣይኮነን። ልክዕ ኢሳያስ ከምታ ተማሂሩ ዝወጸላ ኣብ ህዝቢ ኤርትራ ንዕኡ ተመሲሉ ነቲ ይኸውን ይኸውን እዩ ዝበሎ ተስፋ ኣለዎ ዝብሎ ወይ ድማ ተባዕ ዝብሎ ኮለ ጋና እናበርዓነ ድመጸ ካብ ሳሕል ዝጀመረ ካብ ሰብዓታት ካብታ ምፍንጫሉ ዝጀመረት ስጋዕ ሕጂ ካብ ግዜ ናብ ግዜ እናዓኸኾት ከምቲ ቆልዓ ክውለድ ከሎ ብድሕሪኡ ስጋዕ እግሪ ተኽሊ ዝበጽሕ እዚ ኸማን እናማዕበሎ እናዓበየ ስልጣኑ እናደለበን ከይዱ ዝኾኑ ኤርትራውያን ምሁራቶም ይኹን ተባዓት ብሓርበኛነቶም ዝፍለጡን እናጥፈ ዝመጸ ኣብ ከምዚ ዝበጽሐ ማለት እዩ። ንዓና ከማን ካብኡ ዝቐጸለ ዘርከበልና እዩ እውን እቲ ምፍራስ ናይ ጀብሃ እውን። ነቶም ህዝባዊ ግንባር ከማን በጺሕዎም እዩ። ድሕሪ ነጻነት መጀመርያ ምጽእ ከይበለ ሓደ ካብቲ ጠንቂ ነዚ ንድሕሪት ናብ ድንቁርና ንኤርትራ ዝመለሳ ካብቲ ምዕቡል ዝነበረቶ ቤት ትምህርቲ ኣብ ኣስመራን ካልኦት ከተማታትኒ ብዝማዕበለ ደረጅኡን ብናይ ቤት ንባቡን ናይ ቴክኖሎጂ ምዕባለ መንገዲ ከርኢ ዝጀመረን ነዚ ኩሉ ዓጽዩ ነቲ ብግዜ ሽግርና ካብኡ ንላዕሊ ክንገብሮ ዘይንኽእል መደበር ታዕሊም ካልእን ዝገበርናዮ ጨው ዝበለ በጀካ ኣራዊትን ኣግራብን ዘይብሉ ናብኡ ክወስዶ እንከሎ ከም ሓድሽ ምሕጻብ ሓንጎል ኣደንቂርካ ኣብኡ ሽዑ ፈልሲ ምትካል ትደልየካ ብምግባሩ ነዞም መንእሰያት ደቅና የሕዋትናን ካብ ትምህርቲ ተሓሪሞም በጀካ ናይ ጨካንነትን ናይ ኣራዊት ስራሕኒ ካልእ ስለ ዘይመሃሮም ካልእማ ስለ ዘይረኣዩ ካብ ኣቦታቶም ፈልዩ ነጺሉ ምኽሪ ከይረኽቡን ነዚ ኩሉ እዚ ሳዕቤናታት ዝመጸ ካብኡ ዝተበገሰ እዩ። ስቕ ኢሉ ሕጂ ዝበቆለ ኣይኮነን። Very good. ንኣብነት ሕጂ እዚ ናይ በዓል እስራኤል ንሪኦ ዘለና ማዕረ ደም ብሕልፊ ኣብ ቤተ ክርስቲያንሲ ተሰሚዑን ተሰንቲኑ ደይፈልጥ እዩ ከማን ደይሕሰቦ። ግዳ እዚ ጨካንነት እሞ ከመይ ጌርካ እማ ከም ተጉድሞ። ልክዕ እዚ ከማን ሃይለ ስላሴ ከማን እኳ ኣብቲ መጀመርያ ከምኡ እዩ ገይሩ። እቲ ምዕቡል ጋዜጠኛታት ናይ ኤርትራ ነበረ፣ ናይ ነጻ ምጽሓፍ ምዝራብን ዝነበረ በብቑሩብ ኣዳኺሙ፣ ነቲ ናይ ተምሃሮ ሸበረ ብዝለዓለ ደረጃ ዝንቀሳቐስ ነበረ፣ ከም ዝድምሰስን ከም ዝጅግኑን ገይሩ እዩ ናብቲ ናይ መጨረሻ ዕላምኡ ዝበጽሐ። ግን ነቶም ሓርበኛታት ድማ ወይ ኣብዚኣ ብቕትለት መብራህቶም፣ ከም በዓል ኣቦና መብራህቶም ኣብዚኣ እያ ዋላ እኳ ሕጂ ሃይለ በቃ ስላሴ እዚ ሓንሳእ ናቱ ስምዓኒ እሞ፣ ዝገብሮ ዘሎ ሓንሳእ ነዚኣ ስምዓኒ። እናትከምካ ነቲ ካልእ ማ መጃጀዊ መግበሪ እዩ። ያ። ግዳ ንሕና ዕላማን ስለ ዘለና ካብዚ ድሕር ክንብል የብልናን። መልሹ ከተባብዓናን መልሹ ከብልሓናን ስለ ዘለዎ ብራቮ። ኩላህና ብጥርኑፍ ሓይሊ ብግቡእ መጽናዕቲን ንዝኾነ ከማን ብኣፍልጦ ዘለዎ ስጉምታታት እናገበርካ ክኸይድ ከም ዘለዎ እዩ ዘዋጻና ማለት እዩ። እወ። ተዘየሎ ሎሚ ንዓና ጽባሕ ንዓኹም ነቶም ትድግፉ። ከምኡ እዩ፣ Exactly. ከምቲ ልክዕ ብራቮ። ኣቦና ሎረንሶ ታእዛዝ ዝበሎ ኣብ ናይ ግዜ ጥልያን ኣብ ሕቡራት መንግስታት ከዛ ኣብ ሊግ ኦፍ ኔሽን ዝበልዎ ሎሚ ንዓና ጽባሕ ንዓኹም ዝበሎ ምስማዕ ምስ ኣበይዎ ልክዕ ሕጂ ድማ ነዞም ሕጂ ዝድግፉ ዘለዉ ጽባሕ እውን ከርክበሎም እዩ። ክንደይ እውን ተረኽቡ ኣለዉ። ካብዚ ክመሃሩ ኣለዎም። ንሕና እማ ንኹሉ ብትዕግስቲ ፍልጠትኒ ነዚ ኩሉ ክንሓልፎ ከም ዘለና እምበር ንድሕሪት ከም ነይምለስ ነቲ ናይ ኢትዮጵያ፣ ስቕ ኢልካ ዝግበር ዘሎ እውን ካብቲ ቀዳማይ ዘይምምሃሮም እዩ። እምበሪ ሰውራ ኤርትራ እኳ ክጅምር ከሎ ደይ ብውሑዳት ሰባት 13 ዘይኮኑን ብጓንዴን ኣብ ካምሳን እዩ ተጀሚሩ። ንሶማ ብብዝሒ ህዝቦምኒ በቲ ዝነበሮም ኣጽዋርኒ ተኣማሚኖም እዮም ንኤርትራ ንኽጎብጡ ዓቕሚ ከም ዘለዎም መሲልዎም ዝገብርዎ። ግዳ እዚ ናህና፣ ሓቅነት ዝሓዘ ቆራጽነት ተኣማንነትኒ ነዚ ኩሉ ጥሒሹ ኣብ ናይ ሃገራዊ ነጻነት በጺሕና። Yes. ስለዚ ዋላ ናይዚኣቶም ምጉዕባዕ እውን ንዓና ከብልሓና፣ ንዓኣቶም መሊሱ ኣብቲ ካልኣይ ጥፍኣት ከእትዎም ተደይ ኮይኑ ሓንቲ ዝገብርዎ ስለ ዘይብሎም በዚ ክንገናደብ ከም ዘይብልና ጥራይ ክብል ይፈቱ። Exactly. Thank you. ዝመጸ ይምጻእ ሓቢርና ናይ ምስራሕ፣ ሓቢርና ናይ ምግጣም። ከምተን ቀዳሞት እወ። ተምሃሮ ኣሕዋትና፣ ዋላ እኳ ሃይለ ስላሴ ከጃጅዎም ኢሉ ንሾፖሮ ዝገብሩ ተኣሰረ እንተቐተለን፣ እቲ ህዝቢ ኤርትራ፣ እቲ ተባዕ ተምሃራይ ናይቲ ግዜ እቲ ግን ኣግዕበሉን ንሃይለ ስላሴ። In fact፣ ተቓሊስዎስ መገልበጢኡ ከማን ኮይኑ ንሃይለ ስላሴ። ሕጂ እውን እንተኾነ፣ ዝኾነ ይኹን በር ዝመጽእ ግፍዒ ናቱ መልሲ ስለ ዘለዎ፣ ነቲ ናቱ መልሲ ንዕና እንተዘይመሊስናሉ፣ ኢድናን ኣፍናን ሒዝና፣ እዚኦም ኣሕዋትና እዮም፣ ጽባሕ ክዕረዮም እንዳበልካ ምቕባል፣ እዚኦም ኣይዕረዩን እዮም። እዚኦም ጽባሕ ንግሆ ናብ ሰላም ዝምለሱ ኣይኮኑን። በቲ ዳልዮ ዘለዎ ዓይነት መንገዲ ምምላስ ከድሊ እዩ። ዝዓበየ መንገዲ ሰላም እዩ። ሰላም እንተዘይኣመኖም ከዓ በቲ ዝፈልጥዎ መንገዲ ክትምልሰሎም ኣለካ እየ ዝብል። Thank you መብራህቶም። You're welcome. Thank you too. 88.1 CKDU, Voice of Eritrea. Call us at 902-494-2487. 88.1 ድምፂ ኤርትራ፣ 88.1 CKDU, Voice of Eritrea. Call us at 902-494-2487. Give us your thoughts, discuss with us, and let us talk. ሰላም፣ ኣብ ላይን ዘለኻ መን ክብል? ዮሴፍ እየ፣ ከመይ ቀኒኻ? መርሓባ፣ መርሓባ ዮሴፍ፣ ከመይ ትኸውን? ደሓን ጽቡቕ፣ ከመይ ኣለኻ? ጽቡቕ፣ ጽቡቕ። ኦኬ። ያ፣ ኣነስ ሓደ ሓደ ርእይቶ ነይሩኒ ብዛዕባ እቲ ፕሮግራም፣ ቀሪቡ ዘሎ ፕሮግራም። ሕራይ። ሕጂ ሲ ኣነ እንታይ ፍልይ ዝበለ ርእይቶ ኣለኒ ካብዚ ቅድሚ ሕጂ ክኸዎ ጸንሑ ኣሕዋተይ ማለት እዩ። ድሕሪ እቲ ከምዚ ናይ በዓል እስራኤል ተረኺቡ ዘሎ ክንዛረብ ከለና ንፈልጦ ነገር ብዙሕ ነገር የለን። ሕጂ፣ እዚ ብፖሊስ እስራኤል ተታሒዙ እንተኾይኑ፣ ናብ ቤት ፍርዲ እስራኤል ዝቐርብ እንተኾይኑ፣ እቲ ነገር ኩሉ ተጻረየ ክትዛረበሉ ዝሓን። ኖ፣ ፖሊስ ተታሒዙ ሲ፣ ኣብዚኣ ዮሴፍ፣ ፖሊስ ተታሒዙ ስእሉ እውን ወፂኡ ኣሎ፣ እቲ ሰብ ሓደ ካብቶም ሰለስተ። ግን እንታይ መስለካ፣ ንሱ እኮ ጽቡቕ እኮ፣ ምትሓዝ እኮ ጽቡቕ እዩ። ሕጂ ግን ሰብ ከከም ድላዩ ዘሽርፎ ማለት እዩ። ግርም። ገሊኡ ናብ ኣውራጃ የእትዎ፣ ገሊኡ ናብ ተቃዋሚ ዘይደገፍቲ ነእትዎ፣ ገለ መለ ብዙሕ ትፈልጦ ነገር የብልና። ሕጂ ትፈልጦ ነገር ዘይብልካ ማእዘንካ እዩ ዘስሕተካ። ሕጂ ክሳብቲ እቲ ናይ ብሓቂ እንታይ እዩ ኮይኑ፣ እንታይ ተረኺቡ፣ እንታይ እዩ ዝፍለጥ፣ ስኢልካ ክትጽበ ዘለካ። እዚ ሲ ተራ ክራይም ክኸውን ይኽእል እዩ። ናይ ውልቀ ሰባት ባእሲ ክኸውን ይኽእል እዩ። ብዙሕ ነገር ክኸውን ይኽእል እዩ። ሕጂ ዘይትፈልጦ ነገር ግን ብዙሕ ኣብ ዘይኮነ ነገር ኣቲኻ ነቲ ሰብ ሕንፍሽፍሽ ምእታው ኮይኑ ይስምዓኒ ማለት እዩ። ምክንያቱ ብዙሕ ነገር ኢኻ ትሰምዕ። ኣብዚኣ ዶ ቁሩብ ክዛረብ? እወ፣ ኦኬ። ከምቲ ንሕና ኣብቲ ናይ መራኸቢ ብዙሓን ዝተራእየ እወ። ወይ ተጻሒፉ ዘሎ እቲ ሽግር ኣብ መንጎ ክልተ ናይ ሃይማኖት ኣመንቲ፣ ናይ ሓንቲ ሃይማኖት ኣመንቲ ኣብ መንጎ ክልቲኦም ዝተረኸበ ጽግም እዩ። እቶም ሓደ ተሓድሶ በሃሉ ብዛዕባ ናይዚ ጳጳስ ዝመጸ ሽግር እዩ። ነቲ ተኣሲሩ ዘሎ ጳጳስ እሱ ናህና እዩ ዝብሉ፣ እቶም ካልኦት ከኣ ሓድሽ ከነምጽእ ዝብሉ እዩ። እዚ ናይ ሃይማኖት፣ እ? እወ። ኣነ ግን ጸገም ዘሎ እቲ ኢንፎርሜሽን ካበይ መጺኡ እኮ እዩ። ወል፣ ኢንፎርሜሽን ደኣ፣ ዓደቦና እንታይ ይብሉ ዮሴፍ ሓወይ፣ ኣብቲ ርእሲ ልብኻ ዘይተፈስወ ኣይጭነውን ዝበሃል ዘረባ ኣሎ እንድዩ። እዚ ናይ ሃይማኖት ጉዳይ እቲ ስርዓት ኢዱ ካብ ዘእቱ ነዊሕ ዓመት ገይሩ እዩ ብመንገዲ ወዲ ድመጥሮስ ገይሩ። ካልእ ሓሊፉ ሲ ነቲ ሞባእ ከማን ኣሕዲጉ ንዓኻትኩም ደሞዝ ክንህበኩም ዘሎ ግዜ ነይሩ እዩ። ኣብዚ ሰዓት እዚ ኸዓ እቲ ጳጳስ ብዓብዩ ተኣሲሩ ከም ዘሎ ኩሉ ሰብ ዝፈልጦ እዩ። እዚ ካብ ኮነ ናይ ግድን እዩ ናይ ጳጳስ ደገፍትን ዘይደገፍትን ክፍጠሩ። እቶም ደገፍቲ ከም ተቃወምቲ ኮይኖም ይረኣዩ ኣለዉ። እቶም ዘይደገፍቲ ኸዓ ናይቲ ስርዓት ደገፍቲ ኮይኖም ይረኣዩ ኣለዉ ማለት እዩ። እታ ሓንቲ ናይ ኩላህና ጋገር ዘላ እዞም ሰባት እዚኣቶም፣ ኣብ ላይን ዘለኻ ሓንሳእ ጽንሓኒ። ኦኬ። ናይ ብሓቂ ደገፍቲ ድዮም? እቲ ስርዓት ድዩ ዝልእኾም ዘሎ? እዛ ትብላ ዘለኻ ጭብጢ የብልናን። ጽቡቕ ኣለኻ። እወ፣ ንሳ እንድያ እሞ እታ ጭብጥስ ምክንያቱ ገሊኡ ሰብ ከኣ ናብ ኣውራጃ የሽርፎ ኣሎ፣ ገሊኡ ናብ ካሊእ የሽርፎ ኣሎ። ሕጂ፣ I don't know፣ ሓደ መዓልቲ በዓል ኣሰና ኹን ወይ ኤሪሳት ነቶም ኣብኡ ዝነበሩ ሰባት ኢንተርቪው ከቕርቦም እሞ፣ ኣትሊስት ካብቲ ሪላያብል ዝኾነ ኢንፎርሜሽን ክንረክብ ተስፋ እገብር። ኦልሬዲ ቴሌፎን ኤስታብሊሽ ገይረ ኣለኹ ኣነ፣ ካብ ውሽጢ እስራኤል ክነግሩና ዝኽእሉ፣ ሜይቢ ኔክስት ዊክ ክንረኽቦም ንኽእል። እወ፣ ከምኡታት እወ፣ እቲ ዝሓሸ ከምኡ እዩ እምበር፣ እቲ ሰብ ሕጂ እንታይ መስለካ፣ ከምኡ ክኸውን ከሎ ኣንፈትካ ይስሕተካ። ሰብ ብዛዕባ ካልእ ክንዲ ዝዛረብ፣ ብዛዕባ ዘድልን ዘየድልን ይዛረብ። ዳሕራይ ሓደ ነገር ከዓ ክንሪኦ ዘለና ብናተይ ኣረኣእያ፣ ኤርትራውያን ኣብ ሙሉእ ዓለም ኢና ዘለና፣ ብዙሕ ቦታ ኢና ዘለና። ሕጂ እቲ ሽግር ትሪኦሉ ቦታታት ኣብ ኢትዮጵያ፣ ኣብ እስራኤል እዩ። ኣብቲ ካልእ በዓል ስዊድን፣ በዓል ጀርመን፣ ዋላ ገለ እዩ ኣሎ። ናይ ሓንጎል ጸቕጢ ኣሎ፣ ናይ ኣእምሮ ጸቕጢ ኣሎ፣ ሜንታል ሄልዝ ፕሮብሌም ኣሎ፣ ብዙሕ ነገር ሽግር ኣሎ። ሕጂ ግን ምስቲ ብዝሕና ኣብ ወጻኢ ዘለና ክትሪኦ ከለኻ ብዙሕ ተስፋ ዘቑርጽ ኣይኮነን በሃላይ ኣነ። All right. I hope ከምቲ ናትካ ኮንፊደንስ ክህልወኒ። እወ፣ ግን ክስታይ እንዲ ሕጂ ንስኻ ኣብ ካናዳ ኣለኻ፣ ኣብ ካናዳ ትሪኦ ኢኻ ብዙሕ ነገር፣ ከምኡታት ነገር ኣይትርእን ኢኻ፣ ኣይትሰምዕን ኢኻ። ክመጽእ ከም ዝኽእል ምፍላጡ ጽቡቕ እዩ። ምክንያቱ ብዙሕ ሽግራት ኣሎ። ኦኬ። ሕጂ ግን ከምዚ ተስፋ ዘቑርጽ ሲ ኣይኮነን ማለት። ራይት። ምፍላጡ ጽቡቕ እዩ፣ ተስፋ ጽቡቕ ኣሎ። ዘቑርጽ ግን ኣይኮነን። ያ። ጽቡቕ ኣለኻ፣ ቬሪ ሃናጺ ዮሴፍ። ኣይ ታንክ ዩ። ሕጂ ሲ ኣንፈትና ክንስሕት የብልናን ማለት እዩ። ታንክ ዩ። ጽቡቕ ኣለኻ። ኣይ ታንክ ዩ። ኣብ ላይን ዘለኻ መን ክብል? ሻዕብያ። ኣንታ ጅግና ሻዕብያ፣ ከመይ ኣለኻ? ደሓን ኢና፣ ከመይ ትኾን? ገብረ ህይወት፣ ከመይ ትኸውን? ሰላም እዩ፣ ሰላም። እዛ ርእስኻ ብጣዕሚ እዋናዊት እያ ዘላ። ንዝኾነ እዚ ሓውና ክዛረብ ጸንሐ፣ ማለት እታ ናቱ ርእይቶ ብጣዕሚ ጽብቕቲ እያ ኮይና ትስምዓኒ። ኦኬ። ቅድሚኡ እኳ ዳርጋ መን እዩ ስጉምቲ ክንወስድ ኣለና ገለ ዝፈለጥካ ነገር ዘይብልካ ማለት ኣብዚ መራኸቢ ብዙሓን ብዙሕ እዩ ዝዝረብ። በብኣፉ ሰብ ከምዚ ዝሓውና ክብሎ ዝጸንሐ ገለ ብኣውራጃ ከጸግዕዎ ይፍትኑ፣ ገለ ብናይ መንግስቲ ደገፍቲ ዝተገብረ፣ ገለ ድማ ብተቃወምቲ ዝተገብረ። ሕጂ እዚ ኢልካ ክትዛረበሉ ጽቡቅ ዝኾነ ነገር ኣይኮነን ማለት እዩ። ኣነ ከም ርእይቶ እዚ እቲ ዝተገብረ ብደገፍቲ ድዩ ተገይሩ ዋላ ብተቃወምቲ ድዩ ተገይሩ ኣዝዩ ዘሕዝን ፍጻመ ዓገብ ክበሃል ዘለዎ ጉዳይ እዩ። ናይ ብሰብኣውነት ማለት እዩ። ንኤርትራውያን ኣይኮነስ ዋላ ንኤርትራውያን ዘይኮኑ እውን ኣሕዚኑ እዩ ብጣዕሚ። ንሓደ ኣብ ቤተክርስትያን ጸሎት ዝገብር ሰብ እንታይ ዓይነት ጭካነ ወይ እንታይ ዓይነት ግዜ ኢና በጺሕና ዘለና ኣዝዩ ዘተሓሳስብ እዩ በቃ። ብጣዕሚ ዘሕዝን ፍጻመ እዩ ማለት እዩ። ከምዚ ዓይነት ሰብ ዋላ ይደግፍ፣ ሰብ ዋላ ይቃወም ድሌት የለን። ኣብቲ ዓዲ እስራኤል ዘሎ እንታይ እዮም ኮይኖም እንድዒ፣ ኣብዚ ዘለናዮ ንሕና ብዙሓት ተቃወምቲ፣ ብዙሓት ደገፍቲ፣ ድሌትካ ኣዕሊልካ ተጻዊትካ ስሒቕካ ትኸይድ። እንታይ እዩ ርእይቶኻ በበይንኻ ክኸውን ይኽእል እዩ። ካብዚ ሓሊፉ ግን ኣበይ ኣበይ ገጽና ኢና ንኸይድ ዘለና ብጣዕሚ ዘሕዝን እዩ ማለት እዩ። እቲ ዘገርመካ ገብረሂወት ሓወይ፣ ወዲ ሰብ ናቱ መሰል እዩ ኣብ ዝደለዮ ፓርቲ፣ ኣብ ዝደለዮ ሃይማኖት ክኣምን። ዘገድዶ ሰብ የለን። ግን ብበትርን ብኻራን ንኸትፈትሖ ኢልካ ምሽጋር ወይ ምፍራሕ ብጣዕሚ ኣጸያፊ እዩ። ኣጸያፊ እዩ። ኣብ ባህልና የለን። ናብ ሓወይ ተቃዊሙ ወይ ደጊፉ ኢልካ ንሓደ ሓውኻ ብብረት፣ እቲ ናይ ቀደም ዝተገብረ እንዳሕዘነና ጀብሃን ሻዕብያን ተባሂሉ ዝጠፍአ ጸጉሩ ኣያታትና እንዳሕዘነና፣ ሕጂ ከዓኒ ኣብዚ ምዕቡል ዘመን እሞ መንእሰያት ንኣሽቱ ከምዚ ዓይነት ጭካነ፣ ዋላ እቲ ሓደ ሕጂስ ከምቲ ዝብልዎ ሓቂ እንተኾይኑ ንካናዳ ፕሮሰስ ወዲኡ፣ ጽባሕ ዕለት 10 ክብገስ ገለመለ እዩ ዝበሃል ዘሎ። እቲ መራኸቢ ብዙሓን ኣውፂኦሞ ከም ነይሩ፣ ግን ተታሒዙ ኣሎ መስለኒ ሕጂ። ክተሓዝ ኣለዎ ገበነኛ ብዘይ እምበር ኣብዛ ካናዳ ትመጽእ እውን ኣነ ቀዳማይ ሰብ እየ እንተፈሊጠ በይ ከም ዘሎ እሞ እዚ ሓቂ እንተ ደኣ ኮይኑ ዝብልዎ ዘለዉ፣ ኣነ ቀዳማይ ሰብ እየ መስቶም ሰላማዊ ሰልፊ ገይሮም ክእሰር ዝብልዎ ክእሰር። ካናዳ መእከብቲ ናይ ቀተልትን ናይ ሰረቕትን ኣይኮነን። ብዘየገድስ ደጋፋይ ናይ መንግስቲ እዩ፣ ተቃዋማይ ድዩ፣ ብዘየገድስ እዞም ገበነኛታት እዚኣቶም ክተሓዙ ኣብ ሕጊ ክቐርቡ ኣለዎም። ከምዚ ዓይነት Exactly. ሕጂ ክድገም፣ እዚ ሰብኣውነት እዩ። ተቃዋማይ እንድሕር ኮይኑ፣ ተቃዋማይ እዩ መሰሉ እዩ፣ ግን ናብ ቤተክርስትያን መፂኡ ሰብ ክሓርድ፣ ደጋፋይ እንድሕር ኮይኑ፣ መንግስቲ እንድሕር ኮይኑ ዝድግፍ ተቃዊሙ እዩ፣ ሰብ መሰሉ እዩ። መሰሉ ክመልስ ይቃወም ኣሎ፣ ድሌት ይግበር። እንታይ ገዲሽዎም ኣብ ከምዚ ዓይነት ኩነታት ዝኣትዉ፣ ክርዳእካ ኣይክእልን እዩ። ይገርም እዩ። ተታሒዙ እንድሕር ኮይኑ ጽቡቕ ፍርዱ ክረክብ ኣለዎ። ምኽንያቱ ገበነኛ ኩሉ ግዜ ገበነኛ እዩ። ኣብዚ መጺኡ ኣብ ዝኾነ ዓለም ከይዱ ክድለ እዩ ኩሉ ግዜ። ሰብ ቀቲልካ እንዳማትካ ኣጥፊእካ፣ ስቕ ኢልካ ትነብረሉ ምኽንያት የለን። ይመስሎም ንዕኦም። ከምኡ ዝበሃል ነገር የለን። ሕማቕ መዓልቲ ውዒሎም ንነብሶም እቲ ህይወት ናይቲ ዝጠፍአ ኣጥፊኦም ንነብሶም እውን፣ ሰብ ኣጥፊኦም ብሰላም ክነብሩ ዝሓስቡ እንድሕር ኮይኖም እዚኦም ደናቁር ናይ 21 ክፍለ ዘመን መንእሰያት ንኣሽቱ ብጣዕሚ ዘሕዝኑ እዮም። ብጣዕሚ፣ ብጣዕሚ። ስለዚ ዓገብ ጥራሕ ኢና ክንብሎ ዘለና። ኩልና ኤርትራውያን ብጉዳይ ተቃዋሚ ደጋፊ የብሉ፣ ተቃዋሚ የብሉ። እዚ ክህጸብ ዘለዎ ጉዳይ እዩ። ክኹነን ዘለዎ ጉዳይ እዩ። እቲ ካልእ ከዓኒ ቀጺልና እንተ ደኣ ተታሒዞም ሃልዮም ብምንታይ እዮም? ዋላ ውልቃዊ ናቶም ጉዳይ እውን ክኸውን ይኽእል እዩ። ክሳዕ ክንዚ ገበን ዘእተዎም ሕጂ ኢልና ክንፈርድ ኣይንኽእልን ኢና። ጽባሕ ንግሆ ንባዕሉ ክጻረዮ ማለት እዩ በቲ ሕጊ መሰረት። ሽዑ ንሰምዕ ኩልና። ዓገብ ክኹነን ዘለዎ ጥራይ እዩ ክብል ዝደሊ። የቐንየለይ። ታንክ ዩ፣ ታንክ ዩ ገብረህይወት፣ ኣይተጥፋኣና። ሓራይ፣ ሓራይ፣ ሓወይ፣ ቻው። ባይ። ሃይ፣ ኣብ ላይን ዘለኻ መን ክብል? መርሓባ፣ ናዝ ከማል እየ። ከማል፣ ሃየ። እዚ ጽቡቕ። ዓርከና ዑስማን ዝሰምዖ ኣለኻ፣ እዚኣ እታ ሌተስት እያ መስለኒ። እወ፣ ጽቡቕ ኣለኻ። ሕራይ፣ ጎ ሄድ ከማል። ሕራይ፣ ንኹሎም፣ እዞም ድሕረይ ተዛረቡ ብጣዕሚ የመስግኖም። ምኽንያቱ ኣብ ኣድላይ ጉዳያት ኣድላይ ዝኾነ ርእይቶታት ስለ ዝሃቡ እዩ። ደሓር ብመጀመርያ ከምቲ ዮሴፍ ዝጠቐሶ ኸኣ እቲ ጉዳይ ሓቅነቱ ክሳብ ዝረጋገጽ ወይ ሕጊ ስጋብ ስርሑ ፈጺሙ ክሳብ ዝረአ፣ ንሓደ ነገር ከም ሕጋዊ ክትወስዶ ኣይትኽእልን ኢኻ። ስለዚ እቲ ርእይቶ ክትህብ ኣይግባኣካን እዩ። ብዚ ከም ዝኣመሰለ ነገራት ገለ ፍጻሜታት ክፍጸም ከሎ ኩነታቱ ተጸኒዑ እቲ ንዑ ዝፈጸመን ኣብ ርእሲኡ ገበን ዝተፈጸመን ኩሉ እዚ ክጻረ ክኽእል ኣለዎ። ብድሕሪኡ ኣብ ምዝራብ ክንኣቱ ዝብል ቅኑዕ ኣረኣእያ እዩ። ኣብ ፍታሕ እውን የብጽሓና እዩ። ኣነ ቁሩብ እቲ ስክፍታይ ኣብቲ ናይቲ ቤተ ክርስቲያናት ዝግበር ዘሎ እምባጋሮታት እዩ። ኣነ ብመሰረቱ፣ ናይ ቴዎሎጂ ወይ ናይ ስነ እምነት ትምህርትታት የብለይን። ወላ ብእምነተይ ሙስሊም እንተኾንኩ እውን ብዛዕባ ናይቶም ኣሕዋተይ፣ እምነተ ክርስቲያን ዘለዉ ክዛረብ ኣይክእልን እየ ማለት ኣይኮነን። ግን፣ ካብቶም ንዑ ዝምልከቶም ሓሊፍካ ወይ ሓሊፈ ካልእ ጉዳያት ክዛረብ ኣይክእልን። ሓደ እቲ ዝምነዮ ኩሉ ግዜ እንታይ እዩ? ኣብቲ ቤተ እምነታት ብፍላይ ኣብቲ ህግደፍ ኢዱ እትሉ ዘሎ፣ ቤተ ክርስቲያን ተዋህዶ ሓደ ሰላምን ርግኣትን ንኽርከብ ኩሉ ግዜ፣ ትምኒተይ። እቶም ኩሎም መራሕቲ ሃይማኖት ኢና ዝብሉ ወይ እቶም ኩሎም ኣመንቲ ኢና ዝብሉ ናይ ተዋህዶ ሃይማኖት በቲ መጽሓፍ ቅዱስ ወይ በቲ ኣምላኽ ዘውረዶ ወይ ረቢ ንበል ብኡ ተማእዚዞም እምነቶም ሓልዮም ክኸዱ ሓላፍነቶም እዩ። እቶም መራሕቲ ሃይማኖት ዝኾኑ እቶም ኣመንቲ ይኹኑ። ከም መጠን ደቂ ሰባት ኣብቲ ውሽጢ ቤተ ክርስቲያናት ምስምማዕ እንድሕር ኣሎ ኮይኑ ወይ ወላ እውን ኣብ ካልእ መሳጊድ እውን እንተኾነ ምስማዓት እንድሕር ዘየሎ ኮይኑ ሽግራቶም ክፈትሑ ክኽእሉ ኣለዎም። ብፍላይ እቶም ኣብ ወፃኢ ዘለዉ። ንምሳሌ ኣብ ቴነሲ ኣነ ይፈልጥ ሰለስተ ቤተ ክርስቲያን ናይ ተዋህዶ ሃይማኖት ኣለዋ። ብሰንኪ ደይ ምስማዕ ኣብ ሰለስተ በፂሖም። ዋው። እንድሕር ብሓቂ ርኢናዮ እምነት ኦርቶዶክስ ወይ ክርስትና ነቲ ስዒቡ ዳሕራይ ዝመፅእ ሃይማኖታት ኣኮሞዴት ዝገበረ እዩ። ወላ ኣብ ገለ ግዜታት ቁሩብ ግርጭታት፣ ትርኢ ኢኻ። ግን፣ እቲ ናይ ኦርቶዶክስ ቤተክርስትያን፣ ነቲ ናይ ምስልምና እምነት ኣኮሞዴት ገይርዎ እዩ፣ ማለት ተቐቢልዎ። ጸኒሑ ነተ ዝመጸ ናይ ካልእ ናይ ክርስትያናት፣ ናይ ክርስትያን ብራንችስ ከም፣ ካቶሊክ፣ ከም ፕሮቴስታንት፣ ሉተራንያን፣ ካልቪኒስትስ ከምኡ እዩ ዝመጽእ። ንኹሉ እንዳተቐበለ ይኸይዱ። ኩልና ድማ ካብኡ ኢና መንጪና። ስለዚ እቲ ሰብ ነዚ ብናቱ ሓቅነታት ክኽተሎ ክኽእል ኣለዎ። ንሕና እቶም ካልእ እምነት ዘለና እቲ ጉዳይ ናይ ክርስትያን ወይ ናይ ተዋህዶ ኤርትራውያን ናትና ጉዳይ እዩ። ናይቶም ኣብ ኤርትራ ዘለና እዩ። ወላ ቀዳማይ ይኹን ወላ ባኸላይ ይኹን ይምልከተና እዩ። ናይ ሃገርና ናይ ህዝብና እዩ። ስለዚ፣ ኣብቲ ናይ ፍታሕ ዝግበር ተሓጋገዝቲ ክንከውን ክንክእል ኣለና። እቶም ካልኦት እቲ ቀንዲ ኣብ ቃልሲ ከተኣማምነካ ዝኽእል ወይ ከም ህዝቢ ከተኣማምነካ ዝኽእል እንተ ደኣ እቶም እምነተ ምስልምና ዘለና ተሓሊቕና ክንድቶም ናይ ክርስትና ሃይማኖት ዘለዎም ተዛሪብና፣ እንተ ደኣ እቶም ኣብ ክርስትና ሃይማኖት ዘለዉ ከዓ ብእስላማዊ ሃይማኖት ተሓሊቖም እንተ ደኣ ተዛሪቦም ምትእምማን ክፍጠር ይኽእል እዩ። እሱ ከዓ ምትእምማን ዝፈጥረልና። ስለዚ ዝኾነ ይኹን ወፅዓታት ከሎ ከሎ ኣብዚ ሃይማኖታት እዚ ክንዛረብ ክንክእል ኣለና። ግን ከምቲ ዝበልክዎ፣ ነቶም ኣመንትን ነቶም መራሕቲ ናይቲ ሃይማኖትን ንገድፈሎም፣ ኣብ ልቦም ክምለሱ፣ ኣገልገልቲ ኣምላኾም ክኾኑ፣ በቲ መጽሓፍ ቅዱስ ንኣምላኽ ዝእዝዞም ክኸዱ ከኣ ኣብ ልቦም ንኽምለሱ ወይ እዚ ትእዛዛት እዚ ተኽቢሮም ምእንቲ ክኸዱ ኣነ ተስፋ ይገብር ወይ ትጽቢተይ ይኸውን ማለት እዩ። ኦልራይት። ግን ከምቲ ቀዲሙ ዝተባህለ ብዛዕባ ዝኾነ ይኹን ነገር ክግበር ከሎ ብፍጥነት ብናትካ ርእይቶ ብናትካ ስምዒት ገለ መለ ክንዛረብ የብልናን። ምኽንያቱ ኣብቲ ውሽጢ ብዙሕ ጉዳያት እዩ ዝኣትዎ። ህግደፍ ዝኣትዎ ኣሎ፣ ወገን ዝኣቱ ኣሎ፣ ስምዒት ዝኣቱ ኣሎ። ነዚ ኩሉታት እዚ ግን ኣብ ሓደ መስፍሮ ኣእቲና ክንጸምቆ፣ ኣብ ናቱ ሓቅነታት ንምብጻሕ ክንበቅዕ ክንክእል ኣለና። ብድሕሪኡ እቲ ፍታሕ ክኸውን እዩ ዝብሎ ድማ ከነቕርብ ክንክእል ኣለና። ስለዚ ብዛዕባ እምነታት ኣኽብሮት ስለ ዘለኒ እዚ ክብል ይፈቱ። ብዛዕባ እቲ ናይ ዓለም ለኻዊ ምንቅስቓስ ከምቲ ሕጂ እዚ ናይ ይኣክል ንኸዶ ዘለና፣ እቶም ዝበዝሕ ብተመክሮ ወይ ብናትና ኣፍልጦ እንኸይድ ምስቲ ዘሎ ኩነታት ከኣ እንዳተዛመድና ኣብ ገለ ጌጋታት ከይንኣቱ እውን ንጥንቀቕ። ዓቕምና ብዝፈቐዶ ግን ከም ተራ ዜጋ ኤርትራዊ ብዛዕባ ሃገርካን ህዝብኻን ርእይቶ ክትህብ ስለ ዘለካ ርእይቶና እንዳሃብና ወይ እንዳተኻታዕና ክንከይድ ናይ ግድን እዩ። ግን ብፍላይ ኣብዚ ድሕር ኢልና ንሪኦ ካልኦት ብናይ ትምህርቲ ብናይ ሕጊ ይኹን ወይ ብናይ ሳይንስ ፖለቲካል ሳይንስ ዝበቕዑ ኤርትራውያን ኣብ ምጽንባሩ ስለ ትርኢ ወይ ነዚ ምንቅስቓስ ናይ ይኣክል ክኣትዎ ስለ እትርኢ ሓንቲ ዓለም ለኻዊት ዝኾነት ሽማግለ ብናይ ፖለቲካዊ ሳይንስ ዓቕሚ ዘለዎም ዝቖመት ከነቕውም ክንግደድ ኢና። ምኽንያቱ ነቲ ናይ ወጻኢ ጉዳያት ንበሎ ወይ ናይ ዓለም ለኻዊ ጉዳያት ንበሎ ኣብ ኩልና ወጻኢ ስለ ዘለና ናይ ዓለም ለኻዊ ጉዳያት ተጣምር ወላ ምን ምስተን ካልኦት ኣብ ከባቢ ኤርትራ ዘለዋ ድየን ወይ ኣብ ካልእ ኤውሮጳ ዘለዋ ድየን ወይ ዩሮፕያን ዩኒየን ድዩ ወይ UN ድዩ ወይ ካልኦት ንኩሉ ክበጽሕዎ ዝኽእሉ ዓቕምታት ዘለዎም ውሕድ ዝበሉ ኤርትራውያን ብምቋም ከድሊ ስለ ዝኾነ ኣስተብሂልናሉ እንተጸናሕና ይሓይሽ። ያ፣ ጽቡቕ ኣሎ። ምኽንያቱ ኣብቲ ዝሓለፈ ግዜ ተቃወምቲ ውድባት ኤርትራ ወተሃደራዊ ሓይሊ ዝነበረለን ግዜ እሞ ኣብ ኤርትራ ኣትየን እውን ኣብ ርእሲ ስለያ ጉጅለ ስለያ ህግደፍ ስጉምትታት ዝወስዳሉ ዝነበራ፣ ጽቡቕ ጽፍሒ በጺሐን ስለ ዝነበራ በቲ ጉዳያት እቲ ወላ ኣብ ካተር ከማን፣ ሓደ ኣቦ ወንበር ናይተን ናይ ኪዳን ዝነበራ ውድባት ተጸዊዑ ከይዱ ብዛዕባ እቲ ጉዳያት ተዛሪቡ ነይሩ ማለት እዩ። ስለዚ እቲ ሚዛን ከመይ ይመጽእ፣ ከድልየና እዩ ማለት እዩ። እዚ ጉዳያት እዚ ኸዓ ከነስተባህለሉ ግባኣና እዩ። ኮላይ እቲ ናይ ዓለም ለኻዊ ዘሎ ወይ ኣብ ከባቢና ዘሎ ቃልስታት ከዓ እቲ ቀንዲ ንዓና ካብ ዓቕምና ንላዕሊ ግዙፍን ኮይኑ ዘሎ ስለ ዝኾነ እዚ እውን ሓደ ኣስተብህሎ ክንገብረሉ ይግባኣና እዩ ክብል ኢለ ርእይቶ ሂበ። የቐንየለይ። All right. Thank you, thank you. 88.1 Voice of Eritrea. ሓደ ሰብ ደዊልካ ጸኒሕካ ግን ኣብ ርእሲ መስመር መስመር ክኸፍት ስለ ዘይክእል ኣይተቐበልኩኻን። You just call again, 902-494-2487. ሃሎ፣ ኣብ ላይን ኣለኻ፣ መን ክብል? ዮሴፍ፣ ከም ብሓድሽ ኣትየ ኣለኹ። ጽቡቕ ገበርካ፣ ሃይ ዮሴፍ። ኦኬ። ያ፣ ኣነስ ሓንቲ እዛ ከማል ዝበላ ኣብቲ ኣብኣ ንእሽቶ ክውስኸላ ደልየ ነይረ። ኦኬ። ሕጂ እንተሪኢኻዮ ትዕዘቦ እንተለኻ ኮንካሲ፣ ኣነ ኣብዚ ናይ ኢትዮጵያ ዝካየድ ዘሎ ሓድሽ ናይ ሓይሊ ኣሰላልፋ ፍጠር ኣሎ። እቲ ናይ ኣብይ መንግስቲ እውን ዳርጋ እንዳወደቐ እዩ ዝኸይድ ዘሎ። እንታይ ከም ዝመጽእ እውን፣ ዳርጋ ኣሸጋሪ እዩ። ፕሬዲክት ክትገብር ኣሸጋሪ እዩ። እወ። ሕጂ ብዙሕ ምንቅስቃሳት እዩ ዝግበር ዘሎ። ሕጂ ንዓና ብቐጥታ ብተዘዋዋሪ ክትንክፈና ክእል እዩ። ሕጂ ኣነ እንታይ ምበልኩሲ፣ ኤርትራውያን ክእለት ዘለዎም፣ በዚ ፖለቲካል ሳይንስ ፍልጠት ዘለዎም፣ ኣብቲ ቦታ ዝሰርሑ ኣምጺኻ፣ ሰሚናራት እንተተካይድ፣ እዚ ኣብዚ ናትካ ፕሮግራም፣ ሕጂ ንምሳሌ ቅድሚ ሕጂ እውን ንዓወት ወልደሚካኤል፣ I think ኣብ ካናዳ እዩ ዘሎ መስለኒ፣ ኣምጺኻ ነርካ። እወ። ከም በዓል ዶክተር ኣማረ ተኽለ ዝርከቡ እንተኾይኖም፣ ሕጂ ንሳቶም፣ ሕጂ ንሱ ኣብ ኢትዮጵያ ዓቢ ኣፍልጦ እዩ ዘለዎ። ኣብቲ ናይ ኢትዮጵያ ኣሰራርሓ ናይቲ መንግስቲ ብዙሕ ሰሪሑ እዩ፣ እቲ ናይ ወጻኢ ጉዳይ ሚኒስተሮም። ከም በዓል፣ I think ሙሴ ሽሙ መስለኒ ኣብ ስዊድን እውን፣ ብዙሕ ናይዚ ከምኡታት ዝግደስ፣ I think ሓደ ግዜ ሰሚዐ ነይረ፣ ናይ ሶማሊላንድ ዝኸመ ናይቲ መንግስቲ ናይ ወጻኢ ኣማኻሪ ድዩ ገለ መለ ኮይኑ ዝሰርሕ ይመስለኒ። ሕጂ ኣብቲ ከባቢ ዝግበር ዘሎ እቲ ኩሉ ኣጸቢቕካ ክንርድኦ ጽቡቕ እዩ። ካብ ምክንያቱ ብሓበሬታ ኢኻ ክትዕወት ትኽእል። ሓቂ። በብዝመሰለካ ዘይኮነሲ፣ ኣቐዲሞም ክርእዩ ዝኽእሉ፣ ብታሪኽ ተመርኲሶም ዝኽእሉ ሰባት ክህልዉ ኣለዉ። ብዙሓት ኤርትራውያን ግን ኣነ እኳ ብዙሕ ዝፈልጦም ሓደ ክልተ ሰለስተ ከም በዓል ሕጂ ናይ ዓወት ብዙሕ ግዜ ሰሚዐ ኣለኹ ናቱ ፕሮግራማት፣ ግን ኣብዚ ሓድሽ ኣርእስትታት ከምኡታት ኣምጺእኻ እንተተቕርብ ጽቡቕ ነይሩ ይብል። ጽቡቕ ሓሳብ እዩ። ናይ ምርካቦም ጸገም እዩ እምበር ዓወት እኳ ብቐሊሉ ክረኽቦ ክእል እየ። እዋ። እዚ ቶፒክ እዚ ንዕኡ ይፈልጦ ዶ ኣይፈልጦን እዩ፣ ብጣዕሚ ማለት ዘይፈልጦ ኮይኑ ዘይኮነሲ፣ ክሕብረካ እውን ይኽእል እዩ። ንሱ በዓል ገለ ብዙሕ ሰብ ኮንታክት ክህልዎ ይኽእል እዩ። ፖሲብል፣ ፖሲብል። እዋ። እዚ ሓደ ጽቡቕ ኣረኣእያ እዩ። ምኽንያቱ ዲፕሊ ኣናሊሲስ የድልየና ኣሎ፣ ብሕልፊ እዚ ናይ ኢትዮጵያ ዝግበር ዘሎ። እዋ፣ ምኽንያቱ በብዝመሰለና ኢና ንቃለስ ዘለና። ሓቂ። ሕጂ መስርዕ ኣትሒዙ እንታይ ይመጽእ ኣሎ ቅድመና፣ እንታይ ከጋጥመና እዩ ክንፈልጥ ሲ ጽቡቕ እዩ በሃላይ እየ ኣነ። እስከ ክፍትን እየ። ብወገንኩም ኦኬ፣ ንዝፈተንኩም ጽቡቕ እዩ። የቐንየለይ። ኣይ ታንክ ዩ ዮሴፍ። ኦኬ። 88.1 ዝምተ ኤርትራ እምበኣር እንሆ ሕጂ ሓደ 20 ደቂቕ እየን ተሪፈናና ዘለዋ። ንዝመጽእ ዘሎ ሰሙን ቴንታቲቭሊ ምናልባት ስራሕ እንተዘይኮይኑ ብሓደ ሓደ ሕቶታት፣ ንከማል ክልተ ግዜ ኣትዩ ዝጸንሐ ሓውና ካብ ሳን ሆሴ ከነቕርቦ ኢና። ብድሕሪኡ ሓንቲ ሰንበት እያ ዘላህና፣ ንዓኣ ተጠቒምና ናይ፣ እንታይ እዩ ዝመጽእ ዘሎ? ክርስማስ እዩ? ናይ ክርስማስ በዓላት ከማን ጠፊኡና፣ ሆሊደይ ምዃንና ክተርፈናን እዩ። ኣብ ላይን ዘለኻ መን ክብል? ቦኽሪላ። ቦኽሪላ፣ ትሰምዓኒ ዘለኻ? ኣነ እቲ ልደት ድዩ ዋላ እንታይ እዩ ከማን ጠፊኡኒ ሕጂ? እንታይ እዩ? ሓድሽ ዓመት ድዩ ዝመጽእ ዘሎ ዋላ ልደት እዩ? እንታይ እዩ? ኣንታ ልደት እዩ። ዋይ፣ ጉድ ረኺብና። ዝገርመካ። ኣበየናይ ዓለም ኢኻ ትነብር? ንበይኑ፣ ኣብ ንበይኑ፣ ሓንሳእ ጽንሓኒ እሞ፣ ኣብ ላይን የእትየካ ዘለኻ መን ኢኻ? ኣነ መብራህቲ እንደገና ንእሽተይ። መብራህቲ፣ ክጽበዮ ዶ ንቦኽሪላ? ያ፣ እወ፣ ሓይ። ቦኽሪላ መቸስ ሙዚቃታትካ ምስ ተደርፍኩልካ ሕጂ ተሲእካ። ፈሊጥካ። ሃየ። ኖ፣ ኢንፋክት ሙዚቃ ብዓቢኡ ደሓር ክምለሳ፣ ግን እዛ ዮሴፍ ዝበላ ክደግም። እወ። ዳርጋ መብዛሕትና ንስዕቦ ነበርና ነዚ ፕሮግራምካሲ፣ እዛ ዮሴፍ ሕጂ ዝበላ ዝተፈላለዩ ናይ ስፖርት ድዮም፣ ናይ ታሪኽ፣ ብፍላይ ኣብ ታሪኽ ዝተመርኮሰ ዝቐርቡ ዝነበሩ፣ ንዕኡ ንክንሰምዕ ኢና። መዓስ እያ እዛ ሰዓት? ብኣና እኳ ሰዓት 1 እያ፣ ብኣኻ እያ ሰዓት 2 እምበሪ። ሰዓት 1 መዓስ እያ ትመጽእ ኢልና ድሕሪ ምሳሕ ንጽበያ። ኣየቋርጽናያን፣ ምቁራጽ ወልፊ ሓንሳእ ስለ ዘትሓዝካና። እቲ ካልእ ኣርእስታት ምናልባት ደይትድውሉ ገለ ትብለና እንዲኻ ምባል። መብዛሕትኡ እቲ ዳሕራይ እዋን ተምጽኦ ፕሮግራማት ግን ኣብ ዝተፈላለየ ሰዓታት ናይ ፓልቶክ ይኹን ናይ ካልእ ዌብሳይታት ቁጽሪ ዘይብሉ እዩ ዘሎ ከምኡ። ሕጂ እዛ ዮሴፍ ዝበላ እንድሕር ቀጺልካያ ግን፣ እታ ናይ ቀደም ማለት ብዙሓት፣ ነብሰይ ወኪለ ክዛረብ ጥራሕ ምዃን ዝግባእ፣ ግን ናይ ብዙሓት ዝብል ዘለኹ ግምት ወሲደ፣ እንተ ደኣ ታሪኽ ክሕብሩና ዝኽእሉ፣ እዚ ሕጂ ኩነታት ኣጋጢሙ ዘሎ ከመይ ትርእይዎ፣ ብኸመይ ክንገጥሞ ግባእ፣ ገለ ዝብል ኩሉ እዚ ርእስቲ እዚ ኣገዳሲ ክትቅጽላ መታን ኢለ ንዓ ክደግም እየ መጽየ። ግን እቲ እዛ ናይ ደርፍታት ከኣ ብእውነት፣ ሕጂ ናይ ኢብራሂም ዝደረፍካያ ሲ ኣብ ከተማ ምጽዋዕ ሓደ ካብቲ ንገድሊ ንኽንከይድ ዝገበረና ደርፍታት እኳ እዩ። ያ። ናይ በዓል ኣብርሃም፣ ዓደየ ዓደየ ዝብል ደርፍታት፣ ናይ በዓል ኣልኣሚን። ያ። እዘን ደርፍታት እዚኣተን ሲ ልዕሊ ካድራት ኣብ ጀብሃ ምስ ኣቶና ድሕሪ፣ ልዕሊ ካድራት ደንቃሓና ንሳተን እየን። ከይኣቶና ከለና ቅድም። ያ። ሕጂ ደርፍታት ምስአን ሓንቲ ክልተ ልክም እንተተብለልና፣ ኣይክንገድፈካን እየ። ኣይተወደአትን እንድያ እታ ቡን? ኣነ ቡን ኣይሰትን እየ። ስማዕ፣ ሃለውለው ኣይትበል። ቁም ነገር ተዛረብ ሕጂ። ኤኒወይ፣ ታንክ ዩ፣ ብጣዕሚ ታንክ ዩ። ዮሴፍ፣ ሃባ ያ። ኣይ ግን ከይተዕብራ፣ ኖ፣ በጃኻ፣ ኣየዕብራን ክንሕብር እየ። ንኽእል ኢና። ዝተፈላለዩ ሰባት ሲ ፈቐድኡ እቲ ኣለዉ። ነገር ዘሎ ሲ ሊቃውንቲ። ናይቶም ከምኡ ዝኣመሰሉ ሰባት ፍልጠት ዘለዎም ናይ ምርካብ እዩ። ኣይትስእን ኢኻ። ተሓባቢርና፣ ኣይስኣን። ክንደይ ፈቲነ ቅድሚ ሕጂ ብዙሓት ኣምፅኤ፣ ሕጂ እውን ክፍትን እየ። ታንክ ዩ። እሞ እዚ ደሕለፈኒ ከዓ ታንክ ዩ በለለይ። ታንክ ዩ፣ ታንክ ዩ። መብራህቶም። መብራህቶም ወ። መብራህቶም ብጣዕሚ ኣለኻ ዶ? ዝሰምዖ። ሄሎ፣ መብራህቶም። ሄሎ፣ መብራህቶም። ኦይ፣ ኣውፅእዮ ንዕኡ፣ ንዓኻ ሃሚልተን፣ ክጥፍእ። ሃሚልተን ጠፊኡ። ጠፊኡ፣ ንዓኻ ክጥፍእ ክብል። Thank you። Anyway፣ እሞ፣ alright፣ ደሓን። ሎሚ ምሸት እዚኣ ተኣኽለና። 88.1 CKDU Voice of Eritrea። መብራህቶም፣ ሶሪ፣ ብዘይፍላጥ ኣውፅኤካ። መርሓባ ናዝ ከማል። መርሓባ ከማል። ሕራይ፣ ሰላም ንኹሉ። ኣማን። ጽቡቕ፣ ናይ ሓውና ዮሴፍ ርእይቶ እወ። ብጣዕሚ ጽቡቕ እዩ። እዩ። ክልተ ነጥቢ ዘማእከለ፣ ሓደ እቲ ኣብ ከባቢና ዘሎ ምንቅስቓሳት ናይ እምነት ክጸልወና ከም ዘይብሉ ወይ ክተኣታተወና ከም ዘይብሉ ናይ ምግባር ትብል ሓንቲ፣ ካልኣይቲ ከኣ እቶም ብቑዓትን ምሁራትን ናይ ከምዛ ኣስተምህሮ ክህቡ ናይ ምቕራብ ብኹሪላ እውን ኣስሚረላ ኣሎ፣ ኣነ እውን ኣስሚረላ ይሓልፍ። Very good. ብተወሳኺ ግን እቲ ኣንተ ወይ ቁሩብ ዝረሳዕኳ ነይራ፣ እቲ ኣብ ውሽጢ ኤርትራ ዘሎ ህዝቢ ምርጫ የብሉን፣ በቲ ስርዓት ተጸቒጡ እዩ ዝኸይድ። እቲ ናይ ስለያ ይኹን፣ እቲ ናይ ፖሊስ ይኹን፣ እቲ ናይ ሰራዊት ይኹን፣ ዋላ እቲ ናይ ሓለዋ ሃገር ዝበሃል ኩሉ ኣብ ርእሲ እቲ ህዝቢ እዩ ኣንጸላልዩ ዝኸይድ። እቲ ስርዓት ኤርትራ ኸኣ ምስ ካልእ ወላ ሓንቲ ስራሕ የብሉን። ወላ ብዲፕሎማሲ ይኹን ምስ ዓለም፣ ወላ ብንግዲ ይኹን ምስ ዓለም፣ ወላ ብኻልእ ወላ ሓንቲ የብሉን። ኩሉ ዝርካቡ ሓይሉ ጥራይ ነቲ ህዝቢ ንምጭኳንን ንምጽቃጥን ጥራሕ እዩ ዝሰርሕ። ስለዚ እቲ ኣብ ውሽጢ ኤርትራ ዘሎ ህዝቢ ናይ መስጊድ ይኹን ናይ ቤተክርስትያን ኣብ ርእሲኡ ገለ ነገር ከውርድ ከሎ እቲ ህዝቢ ምርጫታት የብሉን። ማለት ነቲ ቤተክርስትያን ይኹን መሳጊድ ከም ድላዩ ይዓጽዎ ይኸፍቶ እዩ። ወላ ኣብቲ ዝሓለፈ ሰሙናት ኣብ ከተማ መንደፈራ ናይ ጅምዓት ዝወሃብ ኹጥባ ማለት ስብከት ናይ ዓርቢ ዝወሃብ ኣብ ገለ መሳጊድ ከልኪሉ ነይሩ። ማለት ኩሉ ብኢዱ ስለ ዘሎ እዩ። እወ፣ ስጋብ ተሰሚዑ ነይሩ። ስጋብ እቲ ህዝቢ ሓፍ ኢሉ ዝትስእ። እቲ ዘዛርብ ዘሎ ግን እቶም ኣብ ደገ ዘለና እዩ። ኣብ ደገ እንድሕር ኣለና ኮይና፣ እቲ ቤተ እምነት ናይቶም ኣመንቲ እዩ፣ ብገንዘቦም እዮም ዝገዝእዎ። እቲ መንግስቲ ዝውንኖ ትካል ኣይኮነን። ስለዚ ኣብቲ ቤተ እምነታት ብዘየገድስ፣ ደገፍቲ ይኹኑ ወይ ተደናገጽቲ ይኹኑ ወይ እውን ተቃወምቲ ይኹኑ፣ እቲ ናቶም ዘለዎም ናይ ፖለቲካ ጉዳያት ከምቲ ንሕና ንብሎ ናይ ውድባት ሻንጣኻ ኣብ ደገ ገዲፍካ ኣብቲ ናይ ህዝቢ እቶ እቲ ጉዳይ ከኣ ናይ ህዝቢ ይኹን ንብሎ፣ እቲ ናቶም ጉዳያት ኣብ ደገ ገዲፎም ጥራይ ናይ እምነቶም ኣብቲ ቤተ እምነት እንተ ዝገብሩ ምሓሸ እዩ። ካልኣይ፣ እቲ መንግስቲ ኣብኡ ክኣቱ የብሉን። ሕጂ ብብዙሕ ዝጥቀስ ግን እቲ ሞባእ ከይተረፈ ጎፍጊፉ ይወስዶ ናይ መን? እቲ ቤተ ክርስቲያናት ናቱ ኣይኮነን። እቲ ቤተ ክርስቲያናት ናይ ኮሚኒቲ እዩ። ሰብ ብገንዘቡ ዝገዝኦ፣ ህዝቢ ብገንዘቡ ዝገዝኦ እዩ። ስለዚ እቶም ኣብኡ ዘለዉ ኣመንቲ ብዘየገድስ እቲ ገንዘብ ይኹን ወይ እቲ ምትእትታው ናይቲ ስርዓት ክህሉ የብሉን ኣብ ዝብል ክሰማምዑ ክእሉ ኣለዎም። ምኽንያቱ ወላ ኣብ ዝመጽእ ግዜ ይኹን ወላ ንመጻኢ ማለት እዩ፣ እቲ ንሕና ክንተኽሎ እንደሊ ስርዓት ኣብ ኤርትራ ዕልማናዊ ዝኾነ ስርዓት ኣብ እምነታት ዘይተኣታተው ማለት፣ ቸርች ኤንድ ስቴት ከምቲ ዝብልዎ፣ ወላ ኣብ ዝወጻእ ኩልና ብኸምኡ ኢና ንቕመጥ። እቲ ጉዳይ እምነት ናይ ቤተክርስትያን ናይ መሳጊድ ይኹን ኣብቲ ሕጊ ናይቲ መንግስቲ ይኣቱን፣ እቲ መንግስቲ ከኣ ኣብቲ ሕጊ ናይቲ እምነታትን ኣመሓድርኡን ኣይኣቱን እዩ። ኩሉ በብናቱ እዩ ዝመሓደር። እቲ መንግስቲ ግን ዝለዓለ ስልጣን ናይ ምቁጽጻር ናታ ሃገር ስለ ዘለዎ፣ ገለ ጌጋታት ወይ ገለ ኩነታት ክኸይድ ከሎ ንፍታሕ ኢሉ ስጉምቲ ክወስድን ክኣቱን ናይ ግድን እዩ። ግን፣ ስለዚ በዚ ክኣምኑ ክኽእሉ ኣለዎም። እቲ ስርዓት ክኣቱ የብሉን ኣብቲ ወጻኢ ዘሎ ቤተ እምነታት። ብገንዘቦም ዝገዝእዎ ናይ ኮሚኒቲ እንድሕር ኮይኑ፣ ወላ ኣታዊ ይኹን ናቱ ናይ ሞባእ ይኹን፣ እቲ ህዝቢ ወይ እቲ ቤተክርስትያን ጥራሕ ክግልገለሉ ዝኽእል እምበር፣ ካብኡ ንህግደፍ ዝውሰድ ወይ ህግደፍ ካብኡ ክወስዶ ክህሉ የብሉን። ኣብዚ ቀዳማይ ክሰማምዑ ክኽእሉ ኣለዎም። ወል፣ እንታይ ድዩ መሲልካ፣ ከማል ሓዋይ፣ ኣብቲ ርእሲ ልብኻ፣ ንሳቶም ደኣ ነዚ ኣብዮሞ እንድዮም፣ ግን ሓይሊ ስለ ዝተጠቕመ ኣብ ማእሰርትን ኣብ መግረፍትን ስለ ዝበጽሑ ጠጥ ኢዶም ሂቦም። እምበር ንሳቶም ነቲ ሞባእ ወይ መንግስቲ ኣብ ጉዳይ ናይ ቤተክርስትያን ኢዱ ንኸየእቱ ብዙሕ ተቓሊሶም እዮም፣ ኣይኮነሎምን። ምኽንያቱ ዘይሰምዕ መንግስቲ ብበትሪ ዝኣምን ስለ ዝኾነ። Go ahead፣ ደሓን እወ፣ ኣቋርጽ። ጽቡቕ ኣለኻ። ኣብ ውሽጢ ሃገር እኮ ኢለ እየ፣ ምርጫ የብሉን እቲ ህዝቢ። ኣነ ዘዛርበን ዘሎ ናቶም ኣብ ወጻኢ ዘለዉ፣ ኣብ ደገ ዘለዉ እዩ። ኦኬ። እቲ ቤተክርስትያን ናቶም ካብ ኮነ፣ ወይ እቲ ቤተ እምነት ናቶም ካብ ኮነ፣ ብገንዘቦም ክገዝእዎ ካብ ኮነ፣ ናይ ኮሚኒቲ ካብ ኮነ፣ እቲ ደጋፋይ ይኹን ወይ ተቃዋሚ ኣብ ሓደ ቤተ ክርስቲያን ምእንቲ እምነቱ ክመጽእ ከሎ፣ እቲ ስርዓት ኣብኡ ክኣቱ ከም ዘይብሉ፣ ካብኡ ኢታት እውን ገንዘብ ክወስድ ከም ዘይብሉ ክሰማምዑ ክእሉ ኣለዎም። ሓቂ። እዚ ሓደ ከብልዎ ዘለዎም እዩ። እንተ ደኣ ተሓለቕቲ ናይቲ መንግስቲ ኮይኖም ነቲ ባጀት ክውሰድ ኣለዎ ወይ እቲ መንግስቲ ክኣቱ ኣለዎ ዝብሉ እንተ ደኣ ኮይኖም፣ እዚኦም ብግሉጽ ህግደፍ ስለ ዝኾኑ ብስእሊ ናይ ህግደፍ ጌርካ ክትሪኦም ክትክእል ኣለካ። እዚ ሓደ ትሩ። ኢንፋክት፣ ካልኣይቲ ክኸስሶም እውን ይኽእል እዩ፣ እንተ ደኣ እዚ ጭብጢ ዝልዩ። ቤተክርስትያንን ፖለቲካን ተፈላለየ ስለ ዝኾነ፣ ብዝኾነ ይኹን ሃገር ዝገብሮ ናይ ሞባእ ምውፃእ ነቲ ስርዓት ንምሕጋዝ እንተ ደኣ ኮይኑ ክትከሶም ትኽእል እያ። እወ፣ ስለዚ እዚታት ክግበር ክከኣል ኣለዎ። ኣነ ቁሩብ ስክፍ ኢለ እየ ዝዛረብ ዘለኹ፣ ምኽንያቱ፣ ከምቲ ኣቐዲመ ዝገለጽክዎ ብቐዳማይ ደረጃ ከም ዋንነት ኣብኡ ስለ ዘይብለየ። ግን ብዝኾነ እዚ እውን ፍታሕ ከምጽእ ይኽእል እዩ። ንሳቶም እቶም ኣመንትስ ብእምነቶም ጥራሕ ክኣትዉ ኣለዎም ኣብኡ። እቲ እምነት ድማ ነጻ ካብ መንግስቲ ክኸውን ኣሎ፣ ብዙሕ ክሰማምዑ ክኽእሉ ኣለዎም። ኤግዛክትሊ። እዚ እቲ ካልኣይ ነጥቢ ናይ ዮሴፍ ኣልዒልዎ ዝነበረ፣ ኦፍ ኮርስ፣ ንሕና እቲኦም ኤርትራውያን ብኤርትራን ብህዝብናን ንሓሊ ኢና ንብል እሞ ንሃገርና ድማ፣ በጃ ክንሓልፈላ ወይ ድማ ካብ ጸገማታ ክትላቐቕ ኣለዋ፣ ኤርትራ ሰላማዊትን፣ ናይ ፍትሒ ዝነግሰላ ሃገር ክትከውን ኣለዋ እንድሕር ንብል ኮይና፣ እቲ ብኻልእ ከባቢታት ክመጽእ ዝኽእል፣ ብፍላይ ናይ እምነታት ምንቅስቓስ እንተ ደኣ ሃልዩ፣ ኣቐዲምና ክንነቕሓሉ ክንክእል ኣለና። ኣብ ሃገርና እውን ክጸሉ ከም ዘይብሉ ክንገብር ክንክእል ኣለና። እዚ፣ ከም ሓደ እንተኣሽሙ ክንወስዶ ንኽእል ኢና። ብመሰረቱ እውን፣ ኤርትራዊ ብድሌቱ ኣብ ናይ እምነት ፍልልያት ኣትዩ ግርጭታት ኣይኣቱን እዩ፣ ወላ ኣብ ታሪኹ እውን ኣይንሪኦን ኢና። ግን ብኢደ ኣስለኳ ምእታው ገለ ጉዳያት ክመጽእ ይኽእል እዩ። ከምቲ ቀዲመ ዝበልኩ ከኣ ዶብ ዘለል ዝኾነ ኩነታት ክመጸና ስለ ዝኽእል፣ ነዚታት ኣቐዲምና፣ ኣለሊናዮ ክንጸንሕ ኣለና፣ ምእንቲ ከምኡ ግርጭታት ከይንኣቱ ንምባል እየ። Right. Thank you, thank you, thank you, Kamal. የቐንየለይ። 88.1 CKDU Voice of Eritrea. That was Kamal comment. And please call us. Actually, you don't call us now. It's almost time to go. We got time for a couple songs, but in between, if anybody wanna call, in between, if anybody wanna call, short calls is welcome. So, 88.1 CKDU Voice of Eritrea. 88.1 CKDU መን ክብል? ሄሎ፣ ኣነ ሃይለ ኣቤ። ኦ፣ ካፖ? ከመይ? ደሓን ዶ? እንታይ ፈረስ ዲኻ ዘለኻ ደኣ ድምፅኻ? ኖ፣ ኣብ ስራሕ እንድየ ዘለኹ። ኦኬ፣ ሞስ እንድዩ ፈረስ እኮ ስራሕ እዩ። ጋልብ ኣለኹ። ኣየ። ዳርጋ ኩሉ ኣይሰማዕኩዎን፣ ቁሩብ ሕልፍ ሕልፍ ኢለ ግን እቲ ስራሕ እንዳቐሸሽኩ ቁሩብ ሰሚዐ። ኦኬ። ሓንቲ፣ ምስ ዮሴፍ መብዛሕትኡ ግዜ ዳርጋ ሓደ ሓደ ግዜ ኣይሰማማዕን እየ። ዮሴፍ ዘምጽኣ ነጥቢ ግን ብጣዕሚ ጽብቕቲ እያ። ሓደ ስምዒታውያን ዘይምዃን። ስምዒታውያን ገለ ኮይንና፣ ዘድልን ዘየድልን ንዛረብ ኢና። ሶ፣ እሳ እንተ ደኣ ጌርካያ፣ ንሕና እውን ብመገድና ኩላትና ክንተሓባበረካ፣ ኣይ ቲንክ እሳ ጽብቕቲ እያ። ካልእ እቲ፣ ኣብቲ መጀመርያ ዳርጋ ከም ዝበልኩኻ ኩሉ ዳርጋ ኣይስማዕክዎን፣ ግን ከምዚ ንቫዮለንስ ንዕድም ዘለና ገለ ኮይኑ ተሰሚዕኒ። ምኽንያቱ፣ ንዝሃረመካ ህረሞ ገለ፣ ሕጂ ኣብ ክንዲ ከምኡታት ገለ እዚኣ ኣነ የምጽኤያ። እወ፣ እወ። ኣብ ዓደቦኻ እንታይ ይብሉ መሲልካ? ረሲዕካያ ትኸውን፣ ሽፍታ። እሳቶም ግን ይኣክል እንድሕር ኢሎምኻ፣ ድሕሪ ይኣክል ዘረባ የለን፣ ብካሶት እያ ትቕጽል። ወዲ ሰብ እንተ ደኣ ብሓይሊ መጺኡካ፣ ብሓይሊ ተዘይመሊስካሉ ትንበርከኸሉ ኣለኻ ማለት እዩ። እወ፣ እቶም ዓበይቲ ግን ተባኢሶም ኣይኮኑን ዘብሉኻ፣ ሽምግሉኻ እዮም፣ ባይቶም የጻምዑ። ምስ ኣበኻዮም ከ? እዚታት እውን ኣሎ። ሽምግልና ምስ ኣበኻ ከ ምንታይ ይኸዱ? ኣብ በትሪ፣ በታ ዝሰማዕሙንኻ። ቤት ፍርዲ ኸዱ። ቤት ፍርዲ ዘይብሉ ዓዲ ኮይና ንዛረብ ዘለና። ሕጊ ዘይብሉ ዓዲ ኢኻ ትዛረብ ዘለኻ። ኣብ እንታይ እንድዩ፣ እንታይ ኣሎ መስለካ፣ ኣድናቅ፣ ኩሉ ግዜ እቲ ክንዘራረብ ከለና እቲ ንዕግርግር፣ ንዳሽሙ ዘይኮነሲ፣ you know፣ ከመይ ጌርካ፣ ነቶም ዘይፈልጡ ክተፍልጥ፣ ከመይ ጌርካ፣ ነቲ ዝተጋገየ ተጋጊኻ ትብሎ፣ ነቲ ጽቡቕ ዝገበረ ወይ ጽቡቕ ዝሰርሐ ድማ ኣጆኻ ትብሎ። እዚ እዩ እቲ ዝድለ። በዚ ከዓ ዝኾነ ነገር ክመጽእ ዝኽእል። እንተዘይኮይኑ፣ እንተ ደኣ ንቫዮለንስ ገልምልታት ንደፋፍእ ኮይንና፣ ቅድም ቅድም ንሕና ብፍላይ እቶም ኣብ ደገ ዘለና ሲ ከምኡታት ክንብል ከማን ለካ፣ ኣነ ንዓይ ጽቡቕ ኮይኑ ይስምዓኒ። ምክንያቱ እቶም ኣብ ደገ ዘለዉ እንዲዮም ዝቐትሉን ዝሓርዱን ዘለዉ። እወ፣ ደሓን። እወ፣ ደሓን ኣይኮነን። እንታይ ፍልልያ መሲሉካ? እታ ኣሎ ፍልልካ ናስ፣ ኣብ መንጎና እቲ ናይ ጀነሬሽን ከምዚ ዓንተወይ ከማል ድዩ ዋላ ናይ ሓደ ከምኡ ኣምፂ ነይሩ። I think መብራህቶም ድዩ ዋላ ከማል፣ እምነት ኳሾ። እቲ ናይ ጀነሬሽን ፍልልያ ኣሎ። ሕጂ እዞም ንኣሽቱ፣ I don't know፣ እቲ ቴክኖሎጂ ገልምታት ገለ ቀልጢፉ እዩ ዘራኽቦም ዘሎ። ብዙሕ ነገራት ኣሎ ከምቲ ንሕና ዘይከይድ ዘሎ። ናይ ግድን ከ ኣይኮነን ኩሉ እቲ ንሕና ንገብሮ ዘለና። ንሕና እውን ከምኡ ሰቦታትና ኮ ንበኣስ ነርና። እቲ ቁሩብ፣ 17፣ 16፣ 15 ምስ በጻሕና፣ ክላ እዚኦም ደናቁር እዚኦም ከምዚ እኮ ንብሎም እኮ እዮም። ናይ ግን ኩሉ ግዜ ኣብ ናይ ጀነሬሽን ፍልልያት ከም ዘሎ ክንፈልጥ ኣለና። ግን ከመይ ጌርካ፣ you know፣ ክጋገዩ ከለዉ ሲ ጽቡቕ ከም ዘለዉ ቅድም ቅድም ክንቀርቦም ክንክእል ኣለና። ብፍላይ ሕጂ ምስ ሕድራይ ብዙሕ ንዛረብ ኢና። ሕድራይ ሕጂ፣ ኣቀራርባ ናብቶም መንእሰያት ገለ ክዕለካ ከሎ እቶም ኣብቲ ናቱ ከባቢ ዘለዉ ግን እዩ ዝብለካ። ሕጂ እንታይ እዩ ኣቀራርባ ናትናቶም ሕድራይ ናቶም ቋንቋ ዝዛረብ እኮ እዩ ኮይኑ። ንሳ እታ ጎይላ ትብዛ ኣለኻ፣ ብቋንቋኦም ክንዛረብ ኣይከኣልናን። እሞ ትሬኒንግ ክንበካ። ናይ ሲሪየስሊ ዶ፣ ሕጂ ናይ ሓቂ እየ። እንታይ ያ፣ ያ፣ ሓቂ እኮ ይዛረበካ ዘለኹ። We different, I mean, generation gap ዘሎ፣ we cannot speak the same language. Well, we have to፣ እሳቶም ናባና ቁርብ ልዕል ክብሉ፣ ንሕና እውን፣ ንሕና ኣብቲ ናቶም ከዓ ቁርብ ደረጃ ከዓ ክንወርድ ኣለና። You know፣ ኣብ this time፣ ቀደም ሕጂ ኣነ ንስኻን ክንዛረብ ከለና፣ ጺኒ ዝሰምዓካ ምልሰልካ። ኣብ ናይ ሎሚ ቋንቋ እንዳተዘራብካ ከለዎ እቲ መልሲ ዝህቡኻ። ከይወዳእካ፣ እቲ ሓደ መልሲ፣ እቲ ሓደ እንታይ እዮም ዝብሉ ዘለዉ ኢልካ ጠጠው ኢልካ ክትሪኦም። እወ፣ ንዓና ኸ እንታይ ይብሉና ኸ ነይሮም መሲሉካ? ኣቦይ ጽንሑ ኣነ ክዛረብ ዝብሉ መጺኦም ክኣብሉና ነይሮም። እወ። ኦኬ። እቲ ናይ ጀነሬሽን፣ ከምኡታት ኣሎ እንዲ። ያ፣ እቲ ዘረባኻ ቅቡል እንድዩ። ዮሴፍ ዝበሎም ብጣዕሚ ቅቡል እዩ። ኣብ ናይ ቴክኖሎጂ ግዜያት ሕጂ፣ ኢንፎርሜሽን ንሕና ቀደም ሪኢኻ ኣለኻ፣ ድሕሪ ወርሒ ሓደ ነገር ምስ ተፈጸመ፣ ድሕሪ ወርሒ ክልተ ወርሒ ዝመጸና። እዚኦም ግን ንእለታ እያ ትመጾም። ያ። ሕጂ እንታይ ኣሎ እቲ ahead of the game ክኸዱ ክኽእሉ እዮም። ግን እቲ ኣቀራርባ ኣብ ክንዲ ንዒቕናዮም ወይ ድማ እዚኦም ኣይሰምዑን እዮም ገለ ከምዚ ዝበሃልና ክሳይ ንገብሮም፣ ብዝተኻእለ መጠን፣ you know፣ ከመይ ጌርካ ንዖም ተረድኦም፣ ከመይ ጌርካ ኦኬ። ኣይ፣ thank you። I think ተሰዓቱ። ኣብዚ ሄልካ ኣለኹ መስለኒ መወዳእታ እያ። ሾርት ኢለ ኣዚዘ እንዴ? ኣነ እውን ባይ ዘ ኦኬ። ወይ፣ እተን ደርፍታት ከዓ ጥዑማት እየን ነይረን ኩለን። ሕጂ እውን ሓንቲ ደርፊ ብፍላይ ንዓኻን፣ ጥራይ ኣይኮነን። ንዓኻን ግርማይ። ቦኽሪላ ንሓንቲ ደርፊ ኣላ ናይ መጨረሻ። መርሓባ። ብኣኣ ገይረ እየ ክዓጽዋ። 88.1 CKD Voice of Eritrea. I thank you for all listeners. Hopefully, tentatively, we're gonna bring Kamal next Sunday. Unless we have some alternative, we look, we're gonna search around. However, this is our last song. It was good Sunday and good listening your issue, articulated and whatever we were talking about. We thank you. Let us hope to meet next Sunday with this song to Capo Hailab and Bohrila. I would say have a good Sunday.